ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንስኹም ጽንሕ ኣዳላውን ኣቕራብን ሻይ ገብረሃንስ እየ። ሎሚ ዕዱማት ኣለውኒ። ዕዱማተይ ቀሺ ማርቆስ ደባስ ካብ ኣሜሪካ፣ ከምኡ እውን መርጌታ እስቲፋኖስ ክፍላይ እዮም። ሕጽር ዝበለ ድሕሪ ባይታ ክህቡኒ ወይ ምስ ሰማዕቲ ክላለዩ ዕድል ክህቦም እየ። ናይ ቁሩብ ደቓይቕ ማለት እዩ። ድሕሪ ናብ ዛዕባና ክንከይድ ኢና። ሎሚ ነካይዶ ዕላል ከምቲ ቅድሚ ሕጂ እውን ጠቒሰዮ ዝነበርኩ ሓንቲ ፖስተር ተሰሪሓ ነይራ ብናይ ተበግሶን ድሌትን ኣፍልጦን ናይ ቀሺ ማርቆስ ማለት እዩ። ብዘይክኡ እውን ኣብ ካናዳ ዝነበረ ንሓደ ናይ ምንቅስቃስ ናይ ብሩህ መጻኢ ኣፈኛ ማለት እዩ፣ መምህር በየነ ገረዝጊሄር ዝነበረ ኣቀባብላን እቲ ፖስተር እውን ንዕኡ ምሃቦምን ብሓፈሽኡ እቲ ኣብኡ ዝነበረ ኣቀባብላ መራሕቲ ሃይማኖት ይቕበልዎ ነይሮም እዮም። ሕጂ እቲ ኣገባብ፣ እቲ ዘበገሶም ዕላማ፣ እቲ ምኽንያት ገለ ከብርሁለይ እየ ጸዊዐዮም ዘለኹ። ዕድመይ ኣኽቢርኩም ስለ ዝመጻኹም ንኽልቴኹም ኣመስግነኩም። ብቀሺ ማርቆስ ክጅምር እየ መስለኒ። ድሕሪ ባይታ ቁሩብ ክትነግሩን እሞ ናብ መርጌታ እስቲፋኖስ ክንከይድ። ሕራይ፣ የቐንየለይ ሾሻይ። እግዚኣብሄር ይባርኽካ፣ ኣኽቢርካ ስለ ዝዓደምካና ብጣዕሚ ነመስግን። ንኹላቶም ሰማዕትኻን ፈተውትኻን ንረድዮ ኤረና ዝከታተሉኻ ብስምካን ብስም ኩላቶም ተኸታተልትን ኣመስግነኩም። ሽመይ ቀሺ ማርቆስ ደባስ ይበሃል። ኣብዚ ኣብ ሕቡራት መንግስታት ኣሜሪካ እየ ዘለኹ። ኣብ ኤርትራ ዝተወለድኩሉ ዓዲ እምባብልሓን ዝተባህለት ንኡስ ወረዳ ወደከለ፣ ወረዳ ሰንዓፈ ተወሊደ ዝዓበኹ፣ ከም ኩሉ ሰብ ከዓ ተሰዲደ ብረፊጂ ብሽመልባ ገይረ ኣሜሪካ ኣትየ። ሕጂ ኣብ ኒውዮርክ እቕመጥ ኣለኹ። ጽቡቕ። መርጌታ እስቲፋኖስ። ሕራይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ታንክ ዩ፣ የቐንየልና ወድናን ሓውናን ሽሻይ፣ ንዝገበርካልና ዕድመ ኣዚና ነመስግነካ። ሰማዕትኻን ተኸታተልትኻን እውን ከምኡ ነመስግን። ኣነ መርጌታ እስቲፋኖስ ክፍላይ ይበሃል። ኣብ ሰፍኣ ዓዲ ፈለስቲ ዝተወለድኩ እየ። ስለዚ ስደት ከዓ ብ2008 ንሱዳን ኣቢለ ኣብ ሳውት ሱዳን እውን ነይረ። ካብኡ እውን ንጆኒ ኣሜሪካ መፅየ። ኣብ ኣሜሪካ ከዓ ኣስታት ካናዳ። እወ፣ ንኣሜሪካ፣ ንካናዳ፣ ካናዳ ኖርዝ ኣሜሪካ ስለ ዝኾነት ብኡ ከምኡ እየ ሕጂ እያ። ኦኬ። ኣብ ካናዳ ከዓ ዳርጋ 9 ዓመትን ገለን ገይረ ኣለኹ ማለት እዩ። ኣገልጋሊ ናይ ቤተ ክርስቲያን መድሃኔ ዓለም እየ ነይረ። ምስዚ ዘሎ መርገፅታት ናይ ቅዱስ እንጦንዮስ ስለ መርገፂ ዝሓዝኩ ካብቲ ቤተ ክርስቲያን ብሰንኩ ተገፊዐ ወፂአ ኣለኹ። ስለዚ ካልእ ቤተ ክርስቲያን ደብረ ኢየሱስ ወቅዱስ ኡራኤል ዝብል ቤተ ክርስቲያን መስሪትና ከዓ ፍትሒ ስኢኖም ዝወፁን ድሕሪ ኣቡነ እንጦንዮስ ዝስዕቡ ዘለዉ ኣገልገልትን ተገልገልትን ኣገልግሎት ኣብ ምሃብ ንርከብ። ኣብ ቶሮንቶ ካናዳ እየ ዘለኹ ማለት እዩ። ጽቡቕ። ናብ ቀሺ ማርቆስ እያ እታ ትስዕብ ሕቶይ። ሕጂ ናብቲ ብቐጥታ ዘሎ ቀዳማይ ዛዕባና ክንኣቱ ኢና። ፖስተር ብኸመይ፣ እታ ዝሰራሕኩማ ፖስተር ብኸመይ ክትሰርሕዋ ወሲንኩም? ኣሰራርሓ ዝምልከት ክተብርሁለይ መጀመርታ ቀሺ ማርቆስ። የቐንየለይ፣ የቐንየለይ ሽሻይ። ደጊሙ እግዚኣብሔር ይባርኽካ። እታ ኣይኮን ማለት ብኣይኮን ዝተሳእለት ምልክት ዝተሳእለት ዝጀመርክዎ 2012 እዩ። ብ2012 እታ ስእሊ ንክትሰኣል ኣብ ኣእምሮይ ሓደ ዲዛይን ኣምፅኤ። ናይ ኣእምሮ ዲዛይን ኣለኒ፣ ግን ቀባኢ ኣይኮንኩን። ብርሳስ እውን ቅርፂ መውፅኢ ኣይኮንኩን። ክኸውን ዝግብኦን ዝጎደሎን ግን ይርድአኒ እዩ። 2012 ንሓደ ሽዑ ዲያቆን ሮቤል ዝበሃል ነይሩ፣ መድሃኒ ኣለም ዋሽንግተን ዲሲ ክሰርሕ ነጊረዮ። ብኮምፒተር ተምሃሪ ስለ ዝነበረስ ኮምፒተር ዝኽእል ኩሉ ዝኽእል ይመስለኒ ነይሩ ንዓይ። ዘይሩ ዘይሩ ክኽእል ኣይከኣለን፣ ፎቶሾፕ ክኽእል ኣይከኣለን። ካብ 2000 ሕጂ ቀሺ ኣሎ፣ ብቀሺ ዮሃንስ ዝበሃል ኣሎ፣ ሕጂ ኮይኑ ኣሎ፣ ክህነት ወሲዱ ማለት እየ። ድሕሪኡ እቲ ጉዕዞ ምስ ኮነ፣ ድሕሪ ምዕራፍ ቅዱስ እንጦንዮስ ዝነበረ እቲ ጉዕዞ ኣብ ኣእምሮይ ኩሉ ግዜ የማልእ ስለ ዝነበረ፣ ግን ሕልመይ ክርደአኒ ዝኽእል ሰብ ኣይረኸብኩን። ኣብ መጠረሽታ ግን ሓደ ፍሉጥ ሰኣሊ ተስፋዬ ዝተባሃለ፣ ካብቶም ፍሉጣት ሰኣልቲ ናይ ኢትዮጵያ ዝነበረ፣ ኮፍ ኣቢለ ዳርጋ 4-5 ሰዓት ዝኸውን እቲ ሕልመይ ክነግሮ ክኢለ። ሕልምኻ ባዕልኻ ክተጉህዶ ቀሊል እዩ። ሕልምኻ ናብ ሰብ ክተስርጾ ግን ከቢድ እዩ። ዘይሩ ዘይሩ ግን እቲ ሕልሚ ዝነበረ ናይታ ስእሊ ኣሰኣላ ዝነበረ ነቲ ክውን ሓቂ ኣጋንኖ ዘይብሉ ክውንነት ዘለዎ ተሳኢላ ንክትወፅእ፣ እግዚኣብሔር ባርኮ። በቲ ናቱ ሞያን በቲ ዝወሰደ ግዜን ንሓደ ዓመት ዝኣክል እዩ ወሲዱ። ምክንያቱ ገጽካ ካልእ በይኑ ኣምፂእኻ፣ ካልእ ዝነበርካ ኩሉ ኣምፂእኻ ዝነበረ ዲዛይን ኣነ ባይዘወይ ኣምፂእኻ ክሰኣል ቀሊል ኣይኮነን። ክሳብ ላዕሊ ስኢሉ ንዓ በይና ይሰደለ፣ እዚ ጎዲሉ ይብሎ፣ እዚ ጎዲሉ እንዳበልኩ ንሓደ ዓመት እዩ ወሲዱ። ንዕኡ ዝመወለቶ ከዓ፣ ናይቲ ስእሊ ዝመወለቶ ሓፍትና ዮርዳኖስ ገብረ ሚካኤል ዝተባሃለት፣ ኣብ ሶሻል ሚድያ ዝፍለጥ ሓዋ ካፒተን ኤርትራ ዝበሃል ሓዋ ንሱ እዩ። ንሳ ናይቲ ወፃኢ ኩሉ መዊላቶ። ኣብ 2023 ኦገስት ማለት እዩ፣ ወርሒ ኦገስት ማለት እዩ፣ ዕለት 5 ብብፁዕ ኣቡነ መቃርዮስ ተመሪቑ። ነቲ ግቡእ ናይቲ ኣይኮን ዝግበረሉ ስነ ስርዓት ተኻይድሉ። መመረቕታ መበል 25 ዓመት ብሩራዊ ኢዮቤል ናይ ሰሜን ኣሜሪካን መመረቕታ ናይ ቅድስት ማርያም ባፍሎ፣ ኣብ ባፍሎ ናትና ቤተክርስትያንና ማለት እዩ ስለ ዝነበረ ሽዑ ተመሪቓ። እዚ እቲ ናታ ድሕራዊ ባይታ ናይታ ስእሊ። ጽቡቕ። ሕራይ፣ መርጌታ እስጢፋኖስ፣ እስከ እዛ ስእሊ ብዛዕባ እዛ ፖስተር ስእሊ ክብላ ኣይደፍርን እየ። ብዛዕባ እዛ ፖስተር ዘለኩም ርእይቶ ምስ ረኣኹማ ዝነበሮ ዝሓደርኩም ጦብላሕታ፣ ኣውንታ ክኸውን ይኽእል ኣሉታ፣ እንታይ ነይሩ እስከ ክትነግሩኒ? ብዛዕባ እዛ ፖስተር ዝነበረኒ ጦብላሕታ፣ ሓቂ ንምዝራብ፣ ሕጂ ኣብ ቅድሜና ተረኺቦም ስለ ዘለዉ ብቀሺ ማርቆስ እቲ መሰረታዊ ንዖም ዝተረኣዮም ራእይን ክቕመጥ ዝደለይዎ ታሪኽ ኣብኡን፣ መን ክስእለሎም ይኽእል፣ መን ራእዮም ወይ ሕልሞም ከግህደሎም ይኽእል፣ እንታይ ፕሮሰስ ወሲዱ ገለ ክገልፅዎ ከለዉ እቲ ነዊሕ ፕሮሰስ ከም ዝወሰደ የርእየኒ ማለት እዩ። ብሓፈሻ ሕፅር ብዝበለ ከም ኩሉ ቅብኢ ወይ ስእሊ ወይ ፖስተር መጀመርያ ርኢ ምስ ኣበልክዎ ንኣነ ዝተረኣየኒ ነገር እንተ ደኣ ሃልዩ፣ እቲኣ ኣብ ትሕቲ እግሮም ተቐሚጣ ዘላ ብረሲ እቲ ዋርድያ ኣዕሚሩ ናብኦም እናሓለዎም ከሎ ዘይኮነ ዳ ንምንታይ ኢለ እታ ብዝተወደአት እታ ርእይቶ ዝሃብክዎም ማለት እዩ። ሕጂ ንሶም ከዓ እወ፣ ግን እቲ ሓደ እሱር እዩ እንድሕር ኢልካዮ ሲ ኣብ ዝኾነ ስእሊ ሰብ ወይ ኣብ ኣእምሮ ሰብ ዘሎስ ብዋርድያ ይሕሎ እዩ እንድሕር ኢልካ እቲ ዋርድያ ዝሕልወሉ ብረት ከም ዘሎ ሲ ስኡል ወይ ከዓ ፍሉጥ ግሁድ ነገር እዩ። ኣነ ግን እታ ቤተ ክርስቲያን ምእንቲ ርእሰ ሊቃነ ጳጳሳት ኢላ እቲ ጽልዮ ጸሎት፣ ኣብቲ ጸሎት እቲ ከዓ ነዚ ኣቦ ፓትርያርክ ርእሲ እዛ ቤተ ክርስቲያን እዚኣ ጸሩን ጸላእቱን ኣብ ትሕቲ እግሩ ኣግዝኣሉ ስለ ትብል እታ ጸላኢቱን መንቂ ዝኾነቶ ጠበንጃ ኣብ ትሕቲ እግሩ ኣርጊጽሉ እግዚኣብሔር ክተርኢ ስለ ዝደለኽዋ፣ ስለዚ በቲ መሰረት ስርዓተ ቅዳሴ መሰረት ጸሩን ጸላእቱን ኣህድኣሉ ኣብ ትሕቲ እግሩ ኣግዝኣሉ ክብል ከሎስ እዛ ጠበንጃ እዚኣ እያ። ነዛ ጠበንጃ እዚኣ ከዓኒ ብፍትሒ፣ ብርትዒ፣ ብትዕግስቲ፣ ብለውሃት ገይሮም ኣብ ትሕቲ እግሮም ከም ትርገጽ ዝገበሩ ኣቦኦም። ስለዚ በዚ መሰረት እየ ምስ በለኒ፣ እንታይ ተረኣየኒ? እሞ ኣቐዲሙ ሚካኤል ሰብ ረጊጹ ሰይፊ መዚዙ ዝተሰኣለስ፣ እዚ ሓሳባት እዚ ኣቐድም ቢሉ ንዓይ ተዋሂብን እንተዝነብር ሲ እቲ መልኣኽ እምብልታ ሒዙ፣ እልልታ ሒዙ፣ በገና ሒዙ ኣብ ጎኒ ኣምላኽ ክሰኣል ምመረፅኩ ካብ ሰብ ረጊፁን ሰይፊ መዚዙን ወይ ሰይጣን ኢልካ እቲ ተረጊፅዎ ዘሎ። ስለዚ እቲ መልእኽትስ ነቲ ሰኣላይ እንተረኺብካዮ ጥራሕ እዩ። ኣነ ሕጂ ኩሉ ግዜ እቲ ምንጭስ ካብቲ ወሃቢ ምንጪ ወይ ከዓ ካብቲ ቀንዲ ፈጣሪኣ ነታ ጉዳይ ወይ ነታ ነገር እንድሕር ደኣ ተወኪስካ ኢካ ክርዳእካ ዝኽእል ኢለ ካብኦም ክርዳእ ክኢለ እምበር ከም ኩሉ ሰብ ናይ መጀመርያ ኮሽን ኣብ ርእሰይ ዝመፀኒ ንሱ እዩ። ግን ኣቦ ተባሂሎም ካላሽን ወይ ጠበንጃ ኣብ እግሮም ረጊፆም ሲ ምስቶም ኣቦ ክትከይድ ትኽእል ዲ ኣይትኸይድን ንዝብል ግን እታ መልሲ ምስ ሃበኒ፣ እሞ መልኣኽ ተባሂሉ ኸ ወይ ሰይጣን እዩ ወይ ሰብ እዩ ዝኾነ ዓይነት ስእሊ ይሃልዎ፣ ሰይፊ መዚዙ ኣብ እግሩ ረጊፁ ኸ እታ ቤተክርስትያን ነዚ እንድሕር ኣፍቂዳስ ጠበንጃ ክርገፅ ዶ ይቐልል ወይስ ስእልን ምስልን ናይ ሰብ ዘለዎ ኣብ ትሕቲ መልኣኽ ክርገፅ? ስለስ በትን በቲ ቢልካ እቶም ኣቦታት ራይት ይህብዎ ዶ ኣይህብዎን እዩ ኣብቲ መወዳእታ እምበር ዘይተረኣየን ዘይተገብረን ኣብታ ቤተክርስትያን ኣይኮነን ዝብል መደምደምታ እየ ሒዘ በቲ ካብኦም ዝረኸብክዎ ኢንፎርሜሽን። ግን ከም ኩሉ ሰብ መጀመርያ ኮሽን ስለ ዝፈጠረለይ ኮንታክት ገይረ ክሓቶም ዝኸኣልኩ ኣነ እየ ማለት እዩ። ስለዚ ከምዚ እቲ ንዓይ ዝፈጠረለይ ወግዒ ወይ ትዝታ። ፅቡቅ። እዛ ሕቶ ብቀሺ ማርቆስ ክንጅምራ ኢና፣ ግን ናብ ክልቲኹም እያ። ብመሰረቱ ቤተክርስትያን ኦርቶዶክሳዊት ቤተክርስትያን ኤርትራ እትመርፆም ፖስተራት፣ ኣብ ቤተክርስትያን እትሰቕሎም ፖስተራት ንህዝቢ እውን ገዚኦም ኣብ ገዝኦም ክሰቕልዎ እተተባብዖምን እትጉስጉሶምን ፖስተራት ብኸመይ እዩ ዝምረፅ? ብውልቀ ሰባት እዩ ዝምረፅ ከምዚ ሕጂ ጌርኩሞ ዘለኹም ብሕልሚ ብራእይ፣ ዋላስ እቲ ቤተክርስትያን ናይ ባዕሉ ኣካይዳ ኣለዎ እዩ? ሕጂ ኣብዚ ዘለናዮ ኩነታት እንታይ ይግበር ኣሎ ክትምልሱ ስለ ዘይኮንኩ ዝፅበ ዘለኹ፣ እታ ቤተክርስትያን ብሓፈሽኡ ኣብቲ ንቡር ኩነታት ከላ እንታይ ዓይነት መስርሕ ትኽተል ነይራ ክተብርሁለይ እየ ደልየ። ናባይ ድያ? እዋ፣ እንታይ መስርሓት ይሓልፍ ነይሩ ሓደ ፖስተር ኣብ ቤተክርስትያን ንክስቀል? ደሓን፣ እቲ ስታይል ሃቦ፣ እቲ ናይ ቤተክርስትያናዊ ቋንቋ ብናይ ኣግኣዛዊት ቤተክርስትያን ስእሊ ኣድህኖ እዩ ዝበሃል፣ ብናይ ምዕራባውያን ከ ኣይኮን እዩ ዝበሃል። ብሕፅር ዝበለ እቲ ኣይኮን እውን ብዝያዳ ገላፂ እንተኾነ ይስምዐኒ፣ ምልክት ማለት እዩ ሕፅር ዝበለ። ሕጂ ናይ ቤተክርስትያን ናይ ስእል መዐቀኒ ኣለዋ እዩ። እቲ ዝሰኣል ንሓቀይና ታሪክ ዘመልክት ክኸውን ከሎ መጀመርታ ቃል ኣጋንኖ ዘይብሉ ንሓቀይና ታሪክ ከመልክት ኣለዎ። ብኸመይ ገይሩ ይሓልፍ ዝብል ከዓ ዕድል ኣይገበርናን። ናይ ኣይኮን ማለት ናይ ስእሊ ኣድሕኖ ተባሂሉ ብናይ ሃገርና ዝፅዋዕ፣ ብናይ ምዕራባውያን ከዓ ኣይኮን ኢሎም ዝፅውዕዎም ሓደ እዮም። ናይ ኣይኮን ምሁር ዘለውና፣ ምሩቕ ናይ ኣይኮን። ምሩቕ ክብለካ ከለኹ እዚ ሲ ነዚ ሓሳብ ክግለፅ ኣይክእልን እዩ፣ ነዚ እዚ ከዓ መዚ ኢፌክት መዚ ከምፅእ ይኽእል እዩ ዝብሉ ሓደ ብፁዕ ኣቡነ መቃርዮስ እዮም። ብፁዕ ኣቡነ መቃርዮስ እዮም። ሕጂ ወዲ 94፣ 95 ዓመት ኣለዉ። 10 ቋንቋ ዝዛረቡ እዮም። ካብቶም ኣብ ሃይ ሌቨል ተባሂሎም ኣብ ናይ ቴዎሎጂ ኣብ ናይ ዓለም ስኮላር ተባሂሎም ዝፍለጡ ዘለዉ ኣቦ ንሶም እዮም። እዚ ክስራሕ ከሎ ምስ ኣቦኻ ከይተምሃርካ ትገብሮ። እቲ ራእይኻ ጥራይ ኢኻ ንዖም ክትነግር ዝግበአካ። መፂኦም እቲ ቤተክርስትያን ዓንቶም መጀመርታ ኢለ ነይረ ኣነ። ቤተክርስትያን ንዝኾነ ስእሊ ከም ኣይኮን ገራ ክትቅበሎ ወይ ከዓ ከም ምልክት ገራ ክትቅበሎ እንተ ደኣ ኮይና ትገብረሉ ነገር፣ ጸሎት ትገብረሉ ነገር ኣሎ፣ ትቆብኦ ነገር ኣሎ። ስለዚ ነቲ ትሕዝትኡ ምስ ተረኣየ፣ ነቲ ክውንነቱ ምስ ረኣዩ ነቢዖም ግሪን ላይን እዮም ሂቦማ። ስለዚ ናይዚ ናታ ተልእኾ ዝነበረ ሕፅር ዝበለ ብብዙሕ እዩ። ቀዳማይ ነገር ኣብ ዝኾነ ስእሊ ክትርኢ ከለኻ ተመቦ፣ ይቕርታ፣ ኣብ ዝኾነ ስእሊ ቅዱሳንን ዘይቅዱሳን መፍለይ ኣለዎም እዩ። ናይ ቅዱሳን ብላዕሊ ከምዚ ቀስተ ደመና ዓይነት ብጫ ነገር ኣሎ። እቶም ኣቦና 16 ዓመት ስለ ዝተኣሰሩ ናይ ቅዱሳን ምልክት ተገይሩ፣ ምክንያቱ ሰማዕቲ ተባሂሎም እዮም። ብርግጽ ከ ሰማዕቲ እዮም። ብርግጽ ከ ካብቶም ቅዱሳን ቅዱሳን፣ ካብቶም ሰማዕታት ከ ሰማዕታት እዮም። ኣብ ኢዶም ሰንሰለት እዩ ዝረአ። ሰንሰለት ናይ ምእሳሮም ምልክት እዩ። ኣብ ኢዶም መስቀል እዩ ዝረአ። ኣብ ኢዶም ዘሎ መስቀል ናይ ፓትርያርክ ምልክት። ኣብ ርእሶም ቆብዕ ኣሎ። እቲ ቆብዕ ከዓ ናይ ፓትርያርክ ምልክት እዩ። ናብ ታሕቲ ውርድ ምስ በልካ፣ ታሕቲ ውርድ ምስ በልካ ሽዑ ብረት ረጊፆም ኢኻ ትርኢ። ድሕሪ ብረት ምርጋፆም ከዓ እንታይ ኢኻ ዘሎ? እቲ ሓደ ተጨቢጦም ከምዚኣ ኢሎም ኢኻ ትርኢ። እታ ጠጠው ኢሎምላ ዘለዉ ዕለት 13 ወርሒ 1 2006 ዓመተ ምህረት ዝተኣሰሩላ ድሕሪ ፍርቂ መዓልቲ እያ። ከምኣ ለቢሶም ከለዉ። እታ ኮፍ ኢሎማ ዘለዉ ከዓ ኣብ እስር ቤት ዝተሰኣልዋ ሓቀይና ስእሊ ዝነበረት ካብ ብፎቶ ዝተላዕለትና ብቅብኣ ተስጊርና። ቃል ኣጋንና ኣይኮነትን። በቲ ሓደ ጎኒ ከዓ ብፁዕ ኣቡነ መቃርዮስ ተኪዞም ከምዚ ኢሎም ኣለዉ። ብዛዕባ ምእሳር ናይ ፓትርያርክ ክምህሩ ከለዉ ኣብ ኣትላንታ መድኃኔዓለም ቤተክርስትያን ተሳእሉ ስእሊ እያ። ሕጂ ናቶም ማእሰርቲ ኣብ ኩሉ ዓለም ዘብፅሑ እዞም ነዛ ኣይኮን እዚኣ ክውንን ነቲ ሓቂ ክገልፅ ይኽእል ዝበሉ ኣቦ ንሶም ኣብኣ ዘለዉ። በቲ ሓደ ወገን ከዓ እንታይ ኣለዉ? ኣብ እስር ቤት ን18 ዓመት ዝተኣሰሩ ሰለስተ ካህናትን ሓደ መነኮስን ኣለዉ። ን19፣ ገሊኦም እቶም ሰለስተ 19፣ እቲኦም ከዓ 18፣ 17 ዝተኣሰሩ እቶም ፈላሲ ኣባ ገብረሚካኤል። በቲ ሓደ ወገን ከዓ ኣብ ላዕሊ ከዓ ኣለዉ። ተጨቢጦም ከም ቀይሕ ቆብዒ ገሮም፣ እታ ቀይሕ ቆብዒ ዘለታ ኣብ እስር ቤት ተሰኣልዋ ስእሊ እያ። እታ ክሳድ ላዕሊ ማለት እዩ። እቲ ካልእ ግን ክሳብ እርጋን እሙን ምዃኖም ብድሕሪኦም ከዓ ኣባ ኣምሃ ዝተባህሉ ዳዕሮ ጳውሎስ ዝዓዶም፣ ዓዶም ብሃኳይ ዝምህሩ ዝነበሩ፣ ንብዙሕ ዓመት ዝተኣሰሩ ዝሰልከዩ፣ ምስኦም ገርና ይመልና። ሓደ ገዳሞም፣ ሓደ ከዓ ዕላማኦም። ስለዚ ናይታ ስእሊ ትሕዝቶኣ ዝነበረ ብከምዚ ዝተገለጸ እዩ ነይሩ። በቲ ሓደ ጎኒ ከዓ እቶም እሱራት ኣብ ረኪም ኣትዮም ዘለዉ፣ ስቲል ናው ክሳብ ሕጂ ኣብ እስር ቤት ስለ ዘለዉ እዮም። ብድሕሪኡ ናይ ኤርትራ ወተሃደር ይሕልዎም ኣሎ። በቲ ሓደ ሸነኽ ቤተክርስትያን ትረአ ኣላ። እታ ቤተክርስትያን ኣነ ዘገልግለላ ዘለኹ ቅድስት ማርያም ባፉላ እያ። ስለዚ ናይታ ስእሊ ብከምዚ ገር ተሰሪሑ ምስ ቀረበ ኩላቶም ካህናት፣ ኩላቶም ዲያቆናት፣ ኩላቶም ምሁራት ናይ ስነ መለኮት ዘለዎን ብዝዓበየ ከዓ ብፁዕ ኣቡነ መቃርዮስ ዘለዎ ሽዓ ተኸፊታ ኣብ ቅድሚኦም የብላ። ኣይትኸውንን ክብልዋ ስልጣን ኣለዎም። ቅድሚ ንሱ ምምፅኡ ግን ምዕሻጉ ይንገሩን ኮፒ ስደድን ነይሩ ኢና። ሰድ ነይረ እየ፣ ባዕለይ ኣነ ሰደድ ነይረ እየ። እዚ ከም ዝኸውን ኣለዎ ዝብሉ ሓሳብ ዘቕረብሉ እውን ነይሩ እዩ። ግድን ከዓ ቃሎም ክነኽብር ኣለና። ኣብ መጠረሽታ ግን ዕለት 5 ኦገስት ማለት እዩ፣ 2023 ሪኦም፣ እዚ ንሓቀይና ታሪክ ቤተክርስትያን ዝገልጽ እዩ። እዚ ንመጻኢ ኤርትራ ሓወልቲ፣ ኣብ መጻኢት ኤርትራ ናይቶም ኣቦ ንሓወልቲ ክኸውን ዝኽእል ኢሎም ብንብዓት ዝተሓወሶ ዝተቢሎሞ ማለት። ስለዚ ትሕዝቶ ናታ ሕጂ እዚኣ እያ። ሕጂ ኣብኣ ቃል ኣጎን ዝበሃል ኣይሓወስና ወይ እውን ምቕናስ እውን ኣይገበርናን። ከም ዘለዎና ኣቕሪብናዮ ዝነበርና ካብ እስሪ፣ ካብ ፓትርያርክ ክሳብ ምእሳር፣ ካብ ምእሳር ክሳብ ምእራግ እቲ ዝነበረ ኩነታት ብየማነ ጸጋም ዝነበረ ከዓ ንዑ ዝገልጽ ካብ ወተሃደራት ክሳብ ብረት ጌርና ኣለና ማለት እዩ። ኣብቲ ትርጉም ዘቕረብኩሞ እቲ ዘለኒ ሕቶታት ከስዕቦ ክፍትን እየ፣ ግን መርጌታ እስጢፋኖስ ክሓቶም እየ። እቲ ናይ ተቐዲመ ንዓኹም ዝሓተትኩኹም ማለት እዩ። እቲ ቤተክርስትያንስ እንታይ ዓይነት ኣገባብ ትኽተል ዝብል እንድዩ። ኣብኡ ተወሳኺ መብርሂ እንተለኩም ክሰምዓኩም ንመርጌታ እስጢፋኖስ ማለት እየ። ኣብ ቅድሚያ ግን፣ ቅድሚያ ቅድሚ ካልእ ኣብ ሓጾ ከፈረ ንዕኹም ሃብካ። ዝኾነ ኣይኮን ናይ ቤተክርስትያን መዐቀኒ ኣሎ። ንሓደ ኣይኮን ክልተ ጳጳሳት መጺኦም ቅቡልነት ክገብርዎን ዘይቅቡልነት ክገብርዎን ግቡእ ስልጣን ኣለዎ። ንሓደ ኣይኮን። እቲ ስእሊ ንሱ ግን ንሓቀይና ታሪክ ከመልክት ከሎ፣ ብሕጽር ዝበለ ስእሊ ማለት ሲ ናይ ሓደ ሰብ ገድልስ ብስእሊ ምቕራብ እዩ። ናይ ሓደ ሰብ ስቃይ ወይ ከዓ ናይ ሓደ ሰብ ሓጎስ ወይ ከዓ ናይ ሓደ ሰብ ጻዕሪ ዝነበረ ብስእሊ ምቕራብ እዩ። ካልእ ትርጉም ክነምጸለይ ንኽእል ኢና። እታ ትርጉም ኣነሱ እያ። ስለዚ ሓንቲ ኣይኮን መርጌታ እስጢፋኖስ ሶሪ፣ ሶሪ፣ ኦኬ። ወይ። ዕድል መኽቦም ንመርጌታ እስጢፋኖስ፣ እቲ ቤተክርስትያን ኦርቶዶክስ ቤተክርስትያን ኤርትራ ሲ እንታይ ትጥቀም፣ እንታይ ኣብ ትብል ሕቶ ተወሳኺ መብርሂ ወይ ተወሳኺ ርእይቶ እንተለኩም ክሰምዓኩም እሞ ናብዛ ዘምጻኹማ ክምለስ እየ፣ ብሕቶ መልክዕ ክንመጽእ ምታን። ጽቡቕ፣ ክብረት ሃበለይ። እንታይ መስለኩም፣ እቲ መዕቀን ናይታ ቤተክርስትያን ፍሉጥን ርዱእን እዩ። እታ ቤተክርስትያን ንሓደ ቅዱስ ኣቦ ኢላ እትቐብኦ ከም ፓትርያርክ ነታ ቤተክርስትያን ክመርሕ ኣቦ ቤተክርስትያን ድሕሪ ኢላ የእትያቶ ስእሉ ኣገልግሎትን ኩሉ ግዜ እቱው እዩ ብታ ቤተክርስትያን ማለት እዩ። ካብ መጀመርያ ክንሪኦ ሰቒልካያ ጸኒሕካ ወይ የእቲኻያ ጸኒሕካስ ዳሕራይ ኦ ሞይቲ እሞ ኢልካ ተውርዶ ስእሊ ኣይኮነን። ሓደ ቅዱስ ኣቦ ናይ ቤተክርስትያን መራሒ እዩ፣ ናይ ቤተክርስትያን ኣቦ ኢላ እንተ ደኣ ቀቢኣ ቅዱስ ኢላ እትያቶ እቲ ስእሊ ሓድሽ ተርእዮ ኣይኮነን። ናይ ፓትርያርክ ስእሊ ኣብ ሓደ ቤተክርስትያን ክህሉ ኣይኮነን። ሓደ ናይ ሓደ ቤተ ፓትርያርክ እቲ ናተይ ሃቐና ስለምንታይ ናይ ኣቦና ፓትርያርክ በዚ ስእሊ መልክዕ ተሰሪሑ ኣይኮነን ወይ ኣይግብኦምን እዩ ኣይኮነን ከዓ ዝብል ዘለኹ። ሓፈሻዊ ኣፍልጦ ክህልዎ ሰብ ኦርቶዶክሳዊት ቤተክርስትያን ኤርትራ ሲ እንታይ እንታይ መምዘኒ ትጥቀም፣ መዓስ ስእሊ ትጥቀም ወይ መን ትመርፅ ወይ ከዓኒ እንታይ ዓይነት መምዘኒ ትጥቀም፣ ሓፈሻዊ ኣፍልጦ ክህልዎ ሰብ እዩ እቲ ናተይ ሕቶ እምበር ኣይግብኦምን እዩ ወይ ከዓ ንኢስዎም ወይ ዓብይዎም ኣይኮን ናተይ ሃቐና። ብከምዚኣ ክትርድኡለይ እሞ ኣብዚኣ ተመርኪሶም ክትምልሱለይ። ሕራይ፣ ክብረት ሃበለይ። ሕጂ እውን እንታይ መስለካ፣ ቤተ ክርስቲያን ንሓደ ኣቦ ቅዱስ ኢላ ቤተ ክርስቲያን ክትሰርሓሉን ታቦት ክትቀርፀሉን እንድሕር ኮይና ካብ 40 ክሳብ 50 ዓመት ፕሮሰስ ድሕር ሙማቱ ይወስድ። በቲ ቤተ ክርስቲያን መዐቀኒ ንሓደ ኣቦ ከም ኣቦ ቤተ ክርስቲያን፣ ከም ኣማላዲ፣ ከም ቅዱስ ኢላ ብስሙ ቤተ ክርስቲያን ክትሃንፅን ታቦት ክትቀርፅን እንድሕር ኮይና ካብ 40 ዓመት ዘይውሕድ ድሕር ዕረፍቱ ፀኒሓ 40 50 ዓመት ዝወሰደ፣ ብድሕሪ እዚ ጥራሓ እታ ቤተ ክርስቲያን ንመጀመርያ ግዜ ቅዱስ ኢላ ታቦት ቀሪፃ ቤተ ክርስቲያን ሰሪሓ ብስሙ ንህዝቢ ኣገልግሎት ክትህብ ትኽእል። እዚኣ እታ ነፅርቲ ናይታ ቤተ ክርስቲያን። ስለዚ ናይ ኣቡነ እንጦንዮስ በዚ ምኽንያት ብምንፅፃር ንዕኦም ቤተ ክርስቲያን ንምስራሕ ንዕኦም ታቦት ብስሞም ብምቕራፅ ክከኣል ኣይክእልን እዩ። እዚ 40 50 ዓመታት ከይሓለፈ ክግበር ኣይከኣልን እዩ። ብመዐቀኒ ቤተ ክርስቲያን ሓደ ስሩት ዝተቐመጠ፣ ዝኾነ ሰብ ስለ ዝፈተዎ ዘቀላጥፎ፣ ስለ ዝፀልአ ከዓ ዘደናጉዮ ኣይኮነን። እዚ ስሩት ናይታ ቤተ ክርስቲያን እዩ። ኩሉ ታሪኾም ብግቡእ ተሰኒዱ ኣብዚ ድሕር ህይወቶም ምሕላፍ ድሕር 40 50 ዓመት ዘሎ ነቲ ዝሓለፍዎ ገድልን ታሪኽን ህይወቶምን መዚና እታ ቤተ ክርስቲያን ብዘይ ዝኾነ ዝምባለ ወይ ጎናዊ ሻርነት ብዘይብሉ ብሓቂ ብቅድስና ዓይኒ ሪኣ እታ ቤተ ክርስቲያን ብስሞም ቤተ ክርስቲያን ይኹን ብስሞም ታቦት ክትቀርፅ ትኽእለሉ። እዚ ሓደ ናይታ ቤተ ክርስቲያን መዐቀኒ እዩ። በዚ መሰረት ምስ ተገብረ ከዓ እዩ ከም ስእሊ ኣድህኖ ተባሂሉ። ስእሊ ኣድህኖ እንድሕር ኢልካ ኣቐሚጥካ ኣብቲ ስእሊ መፂኻ ትፅሊ ኢኻ። በቃ ሰኣለነ ከምዚ ለምነለይ፣ ጸልየለይ፣ ኣማልደለይ ንዝብል ልክዕ ከም ኣብ ቅድሜኻ ኣቐሚጥካ ትጽልየሉን ተብለሉን እዩ። ስለዚ እዚ ደረጃ እዚ ኣይኮናን ጌርና ዘለና። ምናልባት ምስዚ ምትሕዋስ ከየምፅእ ምስቲ ህዝቢ ንሕና ከም ኣቦ ቤተ ክርስቲያን፣ ከም ወላዲኻ፣ ከም ወላዲትካ ምስ ሓለፈት ኣቦ በታ ቤተ ክርስቲያን ስለ ዝነበሩ ኣብታ ቤተ ክርስቲያን ነቐምጦም ዘለና። ኣቦይ እንተ ደኣ ኮይኑ ከዓ ኣብታ ቤተይ ዘቐምጣ ኣቦ ናይዛ ቤተ ክርስቲያን ስለ ዝኾኑ በዚ ታሪክ እዚ መሰረት ኢና እምበር ንሕና ሕጂ ስለ ዝፈተናዮም ስለ ዝሰዓብናዮም ብስሞም ታቦት ክንቆርፀሎም ብስሞም ከዓኒ ቤተ ክርስቲያን ክንሃንፀሎም ዘኽእለና ዝኾነ ይኹን መዐቀኒ የለን። እዚ ደረጃና እውን ኣይኮነን ፈፂሙ። ኣብዚ ዘለናዮ ቅድሚ 40 50 ዓመታት ዝከኣል ኣይኮነን ማለት እዩ። ሓወልቲ ክትሰርሕ ትኽእል ኢኻ፣ ንታሪኾም ዝምልከት ሓወልቲ ክትሰርሕ ትኽእል ኢኻ፣ ስእሊ ክትቀርፅ ክተዘንቱ ትኽእል ኢኻ። ከም ሓደ ናይ ስእሊ ኣድህኖ ኢልካ ኣብ ቤተ ክርስቲያን ኣቐሚጥካ ክስገደሉን ክጽልየሉን ክትገብር ግን ዋላ ሓደ ሰብ ስልጣን ዘለዎ ኣይኮነን። እታ ቤተ ክርስቲያን ድሕሪ 40 50 ዓመት እትርእዮ እዩ ማለት እዩ። በዚ እዩ ዝርዳእኒ። እታ ቤተ ክርስቲያን እውን ብኸምዚኣ ትሕዞ። ሕራይ፣ ሕቶይ ናብ ቀሺ ማርቆስ እያ። እታ ካላሽን ኣብኣ ጥራይ ክንዛረብ ኢና። እታ ካላሽን ኩሉ ግዜ ረጋፂት ጥራይ ኣይኮነትን። እዛ ሕቶ እዚኣ ንቀሺ ዮናስ እውን ኣቕሪበሎም ነይረ። ካላሽን ንሰብ ንዝተወፅዐን ንዝተበደለ ሰብ እውን ናፅነቱን ሓርነቱን እተውህብ መሳርሒ እያ። ሕጂ ኣብዚኣ ቦታ እዚኣ ዘላ ካላሽን ከመይ ገይሩ ሰብ እታ ረጋፂት ጥራሕ ኢሉ ክወስዳ ትፅበይዎ? እስኹም ሰሪሕኩማ፣ እስኹምን ምስኹም ዘለዉ ሰባትን መራሕቲ ሃይማኖትን ሰሪሖማ ኣፍቂዶማ ወፂኣ ኣላ። ክተብርህሉ ኣብ ዘይትኽእሉ ግዜ እንድሕር ደኣ ተረኺባ ኸ፣ ሰብ ገዚኡ እንድሕር ወሲድዋ ኸ፣ ተሓቲቱ ወይ ሓቲቱ ክምልሶ ኣብ ዘይክእል ሰዓት እንተበፂሑ ኸ፣ ካላሽን ደኣ እሞ ሓርነት ዝተህብ እንድያ፣ ናፅነት ዝተምፅእ እንድያ፣ ዝተበደለ ዝተጨቆነ ሲ ሓርነት ከውፅእ ሲ ይጥቀመላ እንድዩ? ስለምንታይ ከም ሓንቲ ሕማቕ ጥራሕ ትረአ ኣላ? እሞ ኸዓ ስለምንታይ ኣብ እግሪ ፓትርያርክ እንድሕር ኢሉ ሲ እንታይ መብርሂ ትህብዎ ንስኹም? ወይ ንዓይ እንታይ መብርሂ ትህቡኒ? ክርድኣኒ ደልየ ቁሩብ። ፅቡቕ ሕቶ እዩ። መሰረቱ ቤተ ክርስቲያን መቃተለ ከም ሓደ ፅቡቅ መውሃቢ ሰላም ገራ ኣይትገልፆን እያ ቤተክርስትያን። ንዝኾነ ይኹን መጀመርታ ክንስምረላ ዝግበአና ቤተክርስትያን ጣውላ ትኣምን፣ ቤተክርስትያን ዘተ ትኣምን። ቤተክርስትያን ንመቃተል ከምዚ ዝነበረ በዚ ለውጢ ወፂ እሞ ናይዚ ሰላም ኢላ ኣይትዕቅንን እያ። ሕፀታ መጀመርታ ክንብላ ዝግበአና። ካልኣይ መጀመርታ እቲ ሓደ ሰብ ዋላ ገዝኡ ወሲዱስ መን ክገልፀሉ ይኽእል ከመይ ዘይኮነሲ ክወስዶ ከሎ እኮ ከይፈልጦ ክወስዶ ኣይክእልን። ግን ኣብ ቤተክርስትያን እዚ ልሙድ እዩ። ምናልባት ኣብ ቤተክርስትያን ልሙድ እዩ። ብሚእቲ ሚእቲ ክዛረብ ኣነ። መጀመርታ ቡረት ሒዝካ ምስኣል ወይ ከዓ ቡረት ንቁልቁል ኣፍ ገርካ ምስኣል ወይ ቡረት ረጊፅካ ምስኣል ኣብ ኤርትራ ዝተጀመረ ኣይኮነን። ኣሽሓታት ዓመት ዝገበረ እዩ። ኣብነት ከምፅእ ኣብ ናይ ኣግኣዛዊት ቤተክርስትያን ስእሊ ክሰኣል ከሎ፣ ቅዱስ ጳውሎስ ክሰኣል ከሎ ንቁልቁል ኣፋ ገርዋ ኩናት ይስኣል። ወንጌል ዝሰብኽ ዝነበረ እዩ። ኩናት ማለት ናይ ሕጂ ቡረት ንበሎ ክርዳእ ዝግብኦ። እዛ ሰይፊ ንቁልቁል ኣፋ ከምዚ ገርዋ ይስኣል። ንምንታይ? ናቱ ኣመዋውታኡ ብወተሃደራት ከም ዝተቐተለን ብሰይፊ ከም ዝተሰየፈን ዝሕብር እዩ። እዚ ቤተክርስትያን ውሽጢ ቤተክርስትያን ዘሎ እዩ። ሕጂ እታ ቡረት ንምንታይ ንቁልቁል ኣፋ ናይ ቅዱስ ጳውሎስ ስእሊ ኣብ ዝኾነ ይኹን ዋላ እውን ኣብ ናይ ምዕራባውያን ዝገርመካ ባና ጥራይ ይኮን ኣብዛ ናይ ኣግኣዛዊት ቤተክርስትያን ጥራይ ኣይኮነን። ኢቭን ኣብ ናይ ምዕራባውያን ክሰኣል ከሎ ብረት ቁልቁል ከምዚኣ ገሩ ቁልቁል ኣፍ ሒዝዋ። ብረት ዝሓዘ ኣይነበረን ንሱ። ግን እንታይ እዩ ዘመልክት? እቲ ንሱ ኣማውታ እዩ ዝምሕብር። እቲ ንቁልቁል ኣፉ ገይርዎ ዘሎ ንሱ ኸ ንዕኡ ከም ዝሰዓረ፣ ዋላ እንተተቐተለ ዋላ እንተተሰየፈ ሓሳባቱ ከም ዘይተሰየፈ እዩ ዝሕብር። ካልኣይ ኣብዚ ናይ ቅድሚ ሚእትን ገለን ዓመት፣ ኖ፣ ኖ፣ ቅድሚ ሰመንያን ገለን ዓመት ኣብ ናይ ኢትዮጵያ ሓደ ሰማእቲ ዘጋጠሙ ነይሮም፣ ብጣልያን ዝተቐተሉ ኣለዉ፣ ኣቡነ ጴጥሮስ ዝተባሃሉ። ንሶም ናቶም ሓወልቲ መትረየስ ብረት ረጊፆም ተሳኢሎም ዘለዉ። ኣብ ኢዶም ሰንሰለት ኣሎ፣ ብረት ካ ረጊፆም ኣለዉ። እንታይ እዩ ዘመልክት? እቲ ብረት ምርጋፅ ወይ ከዓ ነቲ ኩናት ንቁልቁል ኣፍ ምግባር ወይ ከዓ በትሪ ምርጋፅ ብናይ ሕብረተሰብና እንታይ እዩ ምልክቱ? ኣብነት ኣንቢብካ ክትከውን ተስፋ ገብር። ኣነ ኣንቢበ ክልተ መፅሓፍ ዘንበብኮ ነገር ኣሎ። ናይ ኣቦና ፕሮፌሰር ተስፋጽዮን መድሃኔ ኣብ ሰብዓታት ዝፀሓፍዎ ሓደ መፅሓፍ ኣሎ። እታ ካቨራ እንተሪኢኻዮ ብዛዕባ ናይ ቃልሲ ኤርትራ ዘመልክት ዝነበረ ኣብቲ ውሽጢ ሕመረት ክኣቱ የደለ ንቁልቁል ኣፍ ከምዚኣ ንገሮማ። ዕምበባ ንላዕሊ ብረት ከዓ ንቁልቁል። ብ73 ዘይታየ ወይ 74 ከዓ መለስ ዜናዊ ከዓ ንዓ እንታይ መለስላ ነይሩ? ብረት ቁልቁል ኣፈ ይድፋእን ኢሉ ንቁልቁል ኣፉ ገርዎ። ሕጂ ንሶም ብሓሳባቶም ከምዚ በዚ ለውጢ ኣይመፅን እዮም፣ ንስኻ በዚ ለውጢ ዝመፅ ዝብል ኣብ ዓለም ተዘርግሑ መፅሓፍ ዘምፅእ ዘለኹ ኣነ። ብናይ ቤተክርስትያን መዐቀኒ እንተኮይኑ ግን ኣብ ቤተክርስትያን እውን ገላውዴዎስ፣ መርቀሬዎስ፣ ጊዮርጊስ ዝተባሃሉ ሰማዕታት ብዙሓት ኣለዉ። ንሶም ከዓ ሰይፊ ሒዞም ዝሰኣሉ። ኣብ ቤተክርስትያን ሰይፊ ሒዞም፣ ገሊኦም ሰይፊ ረጊፆም። ንምንታይ እዩ? እቲ ዝነበርዎ ህይወት ዘመልክት እዩ። ቅዱስ ፓትርያርክ ከዓ ን16 ዓመት ክእሰሩ ከለዉ ብብረት እዮም ዝሕለዉ ነይሮም። ብብረት ክሕለዉ ከለዉ፣ ነቲ ብረት ንክሕለዉ ከለዉ ን16 ዓመት ነቲ ሓይሊ ናይ ብረት ወይ ከዓ ሓይሊ ናይ ወተሃደራት ዝነበረ፣ ሓይሊ ናይቲ ዝነበረ ኣብ ኤርትራ ሰራዊት ዝነበረ ስዒሮም ናብ ኣምላኽ ከይዶም። ስለዚ ንሶም ከም ሰዓሪ እቲ ዝነበረ ገፋዒ ከዓ ትሕቲ ሕጊ ደኣ እምበር ልዕሊ ሕጊ ኣይኮነን። ቤተክርስትያን ልዕሊ ብረት ደኣ እምበር ትሕቲ ብረት ኣይኮነትን ዘመልክት እዩ። ስለዚ ብሕፅር ዝበለ በትሪ ምርጋፅ፣ ብረት ምርጋፅ፣ ሰይፊ ምርጋፅ ምልክቱ ሓፂር እምቢ ማለት እዩ። ናይ እምብነት እዚ ከዓ ኣብ ቤተክርስትያን ጥንታዊ ኣሳእል ትማሊ ነይሩ፣ ሕጂ ኣሎ፣ ፅባሕ ክቕፅል እዩ። ስለዚ መጀመርታኡስ ኣብ ብፁዕ ኣቡነ፣ ይቅርታ ግበረለይ፣ ኣብ ሰማእቲ ቅዱስ እንጦንዮስ ዝተጀመረ ኣይኮነን። ኣብ ኢትዮጵያ ከይድካ ኣብቲ ሓወልቲ ዝብለካ ተስፋ ገብር፣ ኣዲስ ኣበባ ከይድካ ክትከውን ዓድና ከዓ ተይተዓደልና፣ ዓብዪ ሓወልቲ ዘሎ ብረት ረጊፆም እዮም ዘለዉ። ስለዚ ሲ መጀመርታ ኣይኮነን፣ ታሪክ ዘይምንባብና ወይ ከዓ ኣብቲ ቤተክርስትያና ዘሎ ኣይኮን ወይ ከዓ ስእሊ ኣድሕኖ ተመልኪትና ዘይምርኣይ እንተዘይኮይኑ ነዚ ምስዚ ናቶም ዝመሳሰል ኣሽሓት ኣሽሓት ቁፅሪ ኣሎ። ፅቡቅ። ስለዚ እዚኣ ክብል እቲ መበገሲ ናይዚ ሕቶ ከም ትብሎ ዘለኹም ኣብ ቤተክርስትያን ሰይፍን ካልእ ካልእ መሳርሒታትን ብስእሊ መልክዕ ተለጢፉ ንሪኦ ኢና። ለሚድናዮ ከዓ እቲ ትርጉሙ እውን ሰብ ርድኦ እዩ። እዛ ካላሽን ግን ንመጀመርታ ግዜ ንሪኣ ኣለና፣ ብፍላይ ከዓ ኣብ ናይ ኤርትራ ኣብዚ ግዜ እዚ። ሕጂ እዚኣ እሞ ከዓ ቤተክርስትያን እንድሕር ሃልያ ኣብ ገዛ ከዓ ሰባት ገዚኦማ እንድሕር ከይዶም ክፈጥረሎም ዝኽእል ሕቶ እየ ኣብ ግምት እትየ ዝሓትት ዘለኹ። እቲ ካልእ እትገልፅዎ ዘለኹም ናይ ታሪክ ፍጻሜታትን ናይ ቅድሚ ሕጂ ዘሎ መወከሲታትን ኩሉ ሰብ ዘይክፈልጦ ክእል እዩ። ንኩሉ ሰብ ከዓኒ ኣብ ተመሳሳሊ ሰዓት ክተብርህሉ ከዓኒ ክብድ ዝብል ኮይኑ ይስምዓኒ ንዓይ። ብተወሳኺት ክትንፅር ዝደልያ ዘለኹ ሓንቲ ሕቶ፣ ኣቦና ኣንቶኒዮስ ብብረት እሱር ነይሮም ትብል ከመያ ኣብ ናይ ገዛ ሕዩር ከም ዝነበሩ እዩ ዝውረ። ኣብዚ እስራኤል ከለኹ ብፍላይ ኣብቲ ከባቢ ምስኦም ዝነበሩ ኣንስቲ እውን ዝነበራ ዝበፅሓን ዝነበረ ሓበሬታ ብብረት ዘይኮነሲ ኣብ ገዛ ሕዩር ከም ዝነበሩ እዩ እቲ ንሰምዖ ሓበሬታ። ሕጂ ተወሳኺ ንሕና ዘይፈለጥናዮ ሓበሬታ እንተሎ ክተነፅሩለይ እዛ ሕቶ እዚኣ ኣብ ግምት ኣእቲኹም ማለት እየ። ካልኣይቲ ግን እታ ሕቶ ትኸውን ዘላ እታ ካላሽን ንዓናስ ሓዳስ እያ። ስለዚ እያ ሕቶ ተልዕል ዘላ፣ ንዓይ እውን ስለዚ ሕቶ ልዒላትለየ ዘቕርብ ዘለኹ ክብል እየ ደልየ። ሕራይ፣ በታ ቀዳመይቲ ክምልሰልካ። ሓደ እቲ ናይ ገዛ እሱር ብከላሽን ይሕለዉ ነይሮም ዝብል ጉጉይ ሓበሬታ እዩ። ምክንያቱ ባዕላቶም ዋርድያ ዝነበሩ ሚሊታሪ ተኸዲኖም ብረት ዓጢቖም ዝሕልዎም ዝነበሩ ቃለ መሕትት ክገብሩ ኣለዉ። ካልእ ቋንቋ ዘይብሉ ባዕላቶም ዋርድያ ዝነበረ፣ ናቶም ዋርድያ ዝነበረ ኣርባዕተ ሰባት ንሕልዎም ነርና። ሰብ ክኣቱ ከሎ ከምዚ ነብል ነርና። ኣብቲ እስር ቤት እውን ኩሉ ግዜ መፂኦም ፀጥታ መፂኦም ይካተሉና ስለ ዝነበሩ ሚሊታሪ ናትና ክዳንና ቀይርና ተፀኒሕና ወይለኹም እዩ ነይሩ እዩ ዝብሉ። እዚ ባዕሎም ወፂኦም እቶም ወተሃደራት ኢንተርቪው ዝገብርዎ ሓለውቲ ነርና ኢሎም ዝብሉ ዝነበሩ፣ ማንም ሰብ ኣይኮነን። ኣብ ኣስመራ ዘሎ ኩሉ ሰብ እዚ፣ ብፍላይ ኣብቲ ቅድሚ 2015 ሰብ ኣቱ ቁርብ ሪኦም ነይሩ እዩ። ብረት ሒዞም ይሕልዎም ከም ዝነበሩ ናይ ኣስመራ ብምሉእ ሰብ ዝፈልጦ ጥራይ ዘይኮነሲ ካብ ኢትዮጵያ መፂኦም ዝረኣይዎም እውን ብረት ሒዞም ኣብ ደገ ፀንሕዎም መሳኽር ብዙሓት ኣለዉ። ቦታ ምስ ተኸፈተ 2018 ዘሎ ከዓ። ስለዚ ብዓይኖም ኣብኡ ዝርእዩ ዝነበሩ ዋርድያ ከዓ ዝነበሩ እንዳነብዑ መፂኦም ኢንተርቪው ዝገበሩ ስለ ዘለዉ፣ እዚኣ ብትደገሱ ኢልካ ትዝረብ እምበር ኩነት ዘይብላ እያ። ስለዚ 100 ብ100 ብረት ይሕልዉ ከም ዝነበሩ ባዕላቶም እቶም ዋርድያ መፂኦም መስኪሮም እዮም። ነዚ ከዓ ንካልእ ዝኾነ ሸፈነ ክንህቦ ኣይንኽእልን። እዚኣ እታ ሓንቲ እያ። ካልኣይ ከዓ እታ ካላሽንሲ ኣብ ኤርትራ ልሙድ ኣይኮነን ዝበልካያ፣ ክልተ ነገር። ክላሽን መኣስ ተሓቲ፣ ክላሽን ዝብል ብረት መኣስ እዩ መፂኡ? ቅድሚ ክላሽን እንታይ እዩ ነይሩ? ክላሽንሲ ናይ ሰራዊት መከላኸሊ ናይ ሓደ ቦርደ፣ ቅድሚ ክላሽን እንታይ እዩ ነይሩ? ሰይፊ ነይሩ፣ ጉራደ እዩ። ስለዚ ኩናት ነይሩ፣ ጉራደ እንተ ደኣ ነይሩ፣ ቤተክርስትያን ጉራደ ዝሓዙ፣ ሰይፊ ዝሓዙ ወይ ሰይፊ ዝረገፁ ኣለዉ ክብል ፀኒሐ ኣነ። እዚ ሓደ ጭብጣዊ መፅናዕቲ ኣቕሪበ። ካልኣይ ከዓ መትረየስ ይብለካ ኣሎ፣ ካላሽን ዘይኮነስ መትረየስ ንባዕሉ። መትረየስ ንጣልያን እምብለይ ዝበሉ፣ ንጣልያን እምብለይ ዝበሉ ተቐቲሎም እዮም ንሶም። ግንባሮም ተወቂዖም እምብለይ ዝበሉ ዝተቐተሉ ኣብ መጠረሻ እታ ቤተክርስትያን ኣሚና እንታይ ገራ? ሓወልቲ ኣሰሪሓትሉ። ሓወልቲ ሰሪሓ ብረት ኣብ ረጊፆም ዘሎ። ስለዚ እዚ ናይ ታሪክ ንየማን ንፀጋም ሰፋሕፋሕ ዘይምባልና እምበር ስታይ ስለ ዝኾነ ኣይኮነን። ካልኣይ ካብ ኤርትራ ከምዚ ኣይተረኣየን ክበሃል ከሎሲ ኣብ ኤርትራ ከመይ ገይሩ ክረአ ሰብ፣ ብረት ረጊፃ ትነብር እምበር ከመይ ገይሩ ብረት ክረግፅ? ተረጊፁ እዩ ዝነብር። ስለዚ ብብረት ተረጊፁ ዝነብር ሰብሲ ብረት ተረገፀ ኣይኮነን ብረት ረጊፁ፣ ሓንቲ ጥይት ኣጥፊኡ እንታይ ዕዳ ከም ዘብፅሖ ንፈልጥ ኢና። ስለዚ እዚ ታሪክ እዚ ቤተክርስትያናዊ እዩ። እቲ ናህና ሕብረተሰብ ግን ሓቅኻ ካብ ቤተክርስትያን ስለዚ ዓባኻ ክትኸውን ትኽእል፣ ዘጋጠመና ንኩላትና ስደት እውን ክኸውን ይኽእል። ህዚ ኢሉ ሃይማኖት ክርኢ፣ ታሪክ ክትንትን ወይ ታሪክ ክፈልጥ ኣይከኣለን። እዚ ዝብለካ ዘለኹ ግን ልዕሊ 1000 ዓመት ዝገበረ ኣብ ቤተክርስትያን ኣሳእሉ ዘሎ እየ ዘቕርብ ዘለኹ ኣነ። እዚ ሕጂ ከላሽን ንብሎ ዘለና ቀደም ሰይፊ እዩ ነይሩ፣ ጉራደ እዩ ነይሩ፣ ጎዘመ እዩ ነይሩ። ስለዚ ንቁልቁል ኣፉ ከምዚ ገሮም ኣብ ቤተክርስትያን ዝሰኣሉስ ኣብ ኩላተን ኣብ ቤተክርስትያን ኣሎ ዝብለካ ዘለኹ ኣነ። እዛ ከላሽን በላ ሕጂ ብመረዳእታ ክትከውን። ስለዚ በዚ ክንርድኦ ፅቡቅ ኮይኑ ይስምዐኒ። ሕራይ፣ ኣብዚ ንብሎ ዝነበርና ኣብ መርጌታ እስጢፋኖስ ንውሕ ዝበለ ሒዘኩም ኣለኹ፣ ቅሬታ ግበሩለይ። ተወሳኺ ትብልዎ ነገር እንተሎ ክሰምዕ፣ ናብ ቅድሚ ናብ ካልእ ሕቶ ሓደ። እኹል መልሲ ይመስለኒ። ብሓፈሻ ግን እቲ ብረት ወይ እቲ መሳርሒ ንብሎ፣ ጭማራ ንበሎ፣ ካልእ ጉራዴታት ንበሎ፣ ዋልታታት ንበሎ፣ ብዘየገድስ፣ በብግዚኡ ምዕባለታት ይመፅእ። እቲ ሰብ ኣብ ገዚኡ ወሲዱ እንድሕር ዘይተረድኦ ዝብል መቸን፣ ሓውኻ ወይ ኣቦኻ ንወተሃደር ኸይድ እሞ፣ እቶም ፋሚሊ ብምሉእ ነታ ብረት ትርዳእ ትፈትሓ ትኣስራ ማለት ኣይኮነትን። ንዑ ኢኻ ከመይ ጌርካ ትፈትሓ ከመይ ጌርካ ትኣስራ እንድሕር ኣድሊሃካ ክትሓቶ ዘለካ። ስለዚ ነቶም መራሕቶም ክሓቱ ጥራሕ እዮም ዘለዎም። ዝኾነ ሰብሲ፣ ሳይንቲስት ዝፈጥሮ ሲ ኩላህና ንርድኦ ማለት ኣይኮነን። እቲ እቶም ዝርድእዎ ብግቡእ ይጥቀምሉ፣ እቶም ዘይንርድኦ ከዓ ፎሎው ጥራሕ ንገብር። እቲ ሕቶ ግን ይቕረታ ግበሩለይ፣ ምስቲ ቅዱስ ኣቦ ምዃኖምን ኣብኦም ኣብ ትሕትኦም ምህላዋን እቲ ምትእስሳሩ እቲ ሰብ ከመይ ገይሩ ክርድኦ ይኽእል ወይ ከመይ ገይሩ ክርድኦ ኣለዎ? ኣንፈት ማለት እዩ። ኣንፈት እንታይ ትህብዎ እዩ እቲ ናተይ ሃቐና። ቀሺ ማርቆስ ከዓ እቲ ኣንፈት ክህቡና ፀኒሖም። ሕጂ እታ ካላሽን ከም ስነ ፍልጠታዊት ውፅኢት ዘይኮነት ናተይ ሕቶ ምስዛ ቅድስቲ ስእሊ እዚኣ ተወሃሂዳሲ እንታይ መልእኽቲ ተሕልፍ ኣላ? ሰብ ንክርድኦ እንታይ እዩ ንስኹም ትብልዎ እዩ ናተይ ሕቶ። ኦኬ፣ እዚኣ ምዕብልቲ በትሪ ማለት እንድያ። ሕጂ እተን ብበትሪ እሞ ንግለፃ፣ ኣብ ዓድና ሲ እቲ ዝኾነ ጓሳ ወይ ዝኾነ ሰብኣይ ዝበሃል ሲ በትሪ ብኢዱ ኣለዎ። ሕጂ እዚኣ ምዕብልቲ በትሪ ናይ ወተሃደር እያ። ስለዚ እዛ ኣብ ዓድና ዝባን ሕጊ ተባሂልካ እንተ ደኣ ከይድካ መጀመርያ ክትገብራ ዘለካ እቲ ጭቃ ዓዲ ኣብኣ ምስ ቀረብካ እታ በትሪ ትሕቲ እግርኻ ከም ዝረገፅካያ ክተረጋግፃ ኣለካ፣ ብድሕሪኡ ዋሕስ ትተክል ማለት እዩ። ስለዚ እዚኣ ሕፅር ብዝበለት ማዕቢላ እምበር በትሪ ናይ ዓድና እያ። ኣብ ወተሃደር ወይ ካብቲ መሳርሒ ምስ መፀት ግን ዝበልሐት ዝበለፀት መቕተሊ ክትከውን ትኽእል እያ። ብሓፈሻ ግን ኣብ ዓድና እውን ኣብቲ ንቡር ህይወት ሲ ንሓደ ዝባን ሕጊ ኢልካ ዘምፃኻዮ ከሳስን ተኸሳስን በትርኻ ትሕቲ እግርኻ ከም ዝረገፅካ መጀመርያ የረጋግፅ እቲ ዳኛ ወይ እቲ ጭቃ ዓዲ። ብድሕሪኡ ዋሕስ ትክል ንሕጊ ተገዚእኻ ከም ዘለኻ ከዓ በትርኻ ኣብ ትሕቲ እግርኻ ምርጋፅ የረጋግፅ። እዛ በትሪ እዚኣ ግን ኣብ ዕለታዊ ናብራኻ ተመን ትቕጥቅጠላ፣ ፀላኢኻ ትወቕዓላ ኢኻ። ስለዚ መውቅዒ ጥራሕ ዘይኮነሲ ትሕቲ ሕጊ እውን እያ። ኣብ ሕጊ ምስ መፀት ግን ብልሓ ይጠፍእ ማለት እዩ። ኣብ ሕጊ ምስ መፀት ማይ ትቕየር፣ እቲ ብልሓሲ ትርጉም ኣይህልዎን፣ እቲ ሕጊ ካብኣ ይበልሕ ማለት እዩ። ስለዚ ኩሉ ግዜ ንሕና ክንርድኦ ዘለና እንታይ እዩ፣ እቶም ኣቦ ካላሽን ዓጢቖም ወይ ካላሽን ኣፃዊዶም ፀላእቶም ሕነ ክፈድዩ እንተዝሰኣል ኩለና ምስ ተቓለስናዮም። ከምታ እቲ ሕጊ ግን ነቲ ብልሒ ኦ ሞት ኣበየሎ ብልሕኻ ኣበየሎ ሓይልኻ ዝበሎ ብሞቱ ንሞት ከም ዝደምሰሰ ክርስቶስ እሶም ከዓ ብትዕግስቶም ብተፃዋርነቶም በቲ ዘሕለፍዎ መከራን ሽግርን ነዛ ብረት እዚኣ ኣብ ትሕቲ ሕጊ ከም ዘግዝእዋ ኣብ ትሕቲ እግሮም እታ ቤተ ክርስቲያን ፀሮን ፀላእቱን ነዚ ኣቦ እዚ ኣብ ትሕቲ እግሩ ኣግዝኣሉ ከም ዝተባህለት ድሕሪ ሞቶም ዋላ እውን እንተኾነሲ ትሕቲ እግሮም ከምዚ ወቀተለ ፀሮ በድሕሪሁ ድሕሪ ሞቱ ወይ ከዓ ድሕሪ ሕልፈቱ ፀላእቱ ብድሕሪኡ ቀተለ ከም ዝበሃል ድሕሪ ሞቶም እውን ከይተረፈሲ እቲ በቲ ታሪኾም በቲ እሶም ዝወሰድዎ ትዕግስትን ትእምርትን ትሕቲ እግሮም ከም ዘግዝእዋ ከም ዝማረኽዋ በቃ ንሓይሊ ንዓመፅ ከም ዝማረኽዎ እዩ ዘርኢ። እዞም ኣቦ እዚኦም ክሽየሙ ከለዉ ወይ ከዓ ዝኾነ ሰብ ዝኾነ ቅዱስ እንብሎ እውን ከምኡ እዩ። ኣቐዲሙ እውን ቀሺ ማርቆስ ክገልፆ ፀኒሑ እዩ። ቅዱሳን ነቲ ታሪክ ህይወቶም ኣቐዲሞም ዝነበርዎ ብሰይፊ እንተ ደኣ ወተሃደራት ነይሮም ኩናት ክውርውሩ፣ ጭማራ ክውርውሩ፣ ኩሉ ከምኡ ኢሉ እዩ ተሳኢሉ ዘሎ። እቲ ሓደ ደራጎን ይቐትል፣ እቲ ሓደ ከምኡ የርኢ እሞ፣ ስለዚ ዝተፈለየ ኮይኑ ኣይረኸብክዎን ኣነ። ዝኾነ ሰብ ኮንፊዝመንት እንተ ደኣ ሃልይዎ ኮይኑ ግን ንመራሕቱ ብምሕታት ዝያዳ መግለፂ ክረክብ ይኽእል እዩ። ዘይንቡር ኣይኮነን። ኣነ ብዙሕ ኣብኡ ስክፍታታት የብለይን። እቲ ቀሺ ማርቆስ ዝገለፆ እኹል ኮይኑ ይረኣየኒ። ፅቡቅ፣ ናብቲ ዝቕፅል ሕቶ ክንሰግር ኢና። ኣብቲ ከምታ ቀዳማይ ኢለ ዝገለፅክዎ ኣብ ካናዳ ዝነበረ ምቕባል ናይ ሓደ ናይ ምንቅስቃስ ወሃቢ ቃል ተረኺብኩም ነይርኩም። እቲ ዘበርከትኩሞ ህያብ እዚ ፖስተር ነይሩ። ብዛዕባ እዚ ፖስተር ሕጂ ንዛረብን ኢና። እቲ ሕቶ ናተይ፣ ኩሉ ግዜ ዲኹም ከምኡ ትገብሩ? ንዘዝመፁ ናይ ደለይቲ ፍትሒ ወይ ናይ ምንቅስቃሳት መራሕቲ ወይ ወሃብቲ ቃል ዲኹም ከምኡ ትቕበሉ? ዋላስ ንመጀመርታ ግዜ ነይሩ ናይ ብቀዳማይ ዝገበርኩሞ? ቀሺ ማርቆስ ይጅምሩ ላይ። ሕራይ፣ ሕራይ፣ እግዚኣብሔር ባርካ ሽሻይ፣ እግዚኣብሔር ባርካ። ፅቡቅቲ ሕቶ እያ። ቅድሚያ ሓንቲ ሂበ ክሓልፍ ደስ ትብለኒ። ናይታ ብረት ሲ ርደኒ ኣነ፣ ጋዜጠኛ ኢኻ፣ መንእሰይ ኢኻ፣ ሃገር ኣለካ፣ ንሕና እውን ሃገር ኣለና፣ መናእሰይና ዋላ ደቀምሽ ነገር ብዘየገድስ፣ ሃገርን ቤተክርስትያን ዝብል ምህሮ ኣለና፣ ቤተክርስትያን ሃገር ዝብል ምህሮ ከ ኣለና። ገዛኻ ኣይትሓሉ ኣይትብልና ቤተክርስትያን። ስልካ ገዛኻ ዝኸፈትካ ሃቦ እሞ ስልካ ከዓ እንዳቀጥቀጡካ ርእዮም ኣይትብልና ቤተክርስትያን። እታ ብረት ፅባሕ ንግሆ እውን ኤርትራ ሰራዊት ክነብርዎ እዮም። ኣብታ ብረት ግን ዘቐመጥናያ ነገር ኣላ። ናይቲ ስርዓት ኣርማ ኣቐሚጥና ኣለና። ክትርዳእ ስለ ዝደለኹ እኳ እየ። ሓፈሻዊ ናይቲ ብረት ኢና ነምፅእ ነርና፣ ግን ንሶም ነታ ብረት ዝረግፅዋ ዘለዉ እቲ ቅድሚኡ ዝነበረ ብረት እውን ድዩ፣ እቲ ድሕሪኡ ዝመፅእ እውን ብረት ድዩ ወይስ ናይ እቲ ኣሲርዎም ዝነበር ዝኣስሮም እቲ ዘሎ ስርዓት፣ እቲ ስርዓት ዘሎ እዩ። ስለዚ ነቲ ብረት ምርጋፅ ነቲ ስርዓት ምርጋፅ እዩ። ብሕፅር ዝበለ ቋንቋ ክርደካ ሕጂ ነቲ ብረት ምርጋፅ ነቲ ስርዓት፣ ምክንያቱ ናይቲ ኣርማ ስርዓት እያ ዘላ። ፅባሕ ሰራዊት ኤርትራ ክነብሮም ግድን ምንድብቲ ኮይና ኣይትነብርን እያ። ስለዚ እታ ብረት እውን ነዚ ሕቶ ከይመፅእ ኢልና እንታይ ነገርና ኣላ? ኣርማ ፅሒፍና ኣለና። በቲ ብመን ከም ተረገፁን እንታይ ከም ዝኾኑ ኩሉ ሰራዊት ጨፍጫፍ ኢልና ነብሎ ኣለና። ሰብኣይ ገዝኡ ክሕሉ ግድን እዩ፣ ሰራዊት ዓዱ ክሕሉ ግድን እዩ። እዚ ግን ናይ ዓዲ ምሕላው ኣይኮነን ነይሩ። እቲ ንዕኦም ዘጋጠሞም ዓዲ ናይ ምጥፋእ እዩ ነይሩ። ዓዲ ናይ ምጥፋእ እዩ ነይሩ። ስለዚ እዚኣ በዚኣ ከብላ ይደሊ። ካልኣይ ከዓ እቲ ሕጂ ዝበልካዮ ፅቡቅ ሕቶ ኣቕሪብካ፣ ኣብቲ ምቕባል ዝገበርኩሞ ኣብ ቶሮንቶ ዝነበረ ዕለት 3 ዝነበረ፣ ንኩሉ ድኹም ከምኡ ትገብሩ ዝበልካዮ፣ ብመሰረቱ ኣብ ደቂ ቀሺ በዓል ኣለዉ። ኣነ ተዓዲመ እየ ከይደ። ንዓይ እውን መምህር በየነ ይዓድምኒ። መምህር በየነ ይዓድም። ናይቲ ውራይ ዘከናውኑ ሽማግለ፣ ዓበይቲ ሽማግለ፣ ንስኻ መራሕ ሃይማኖትካ፣ ስለ ቤተክርስትያን፣ ስለ ህዝቢ ብዙሕ ስለ ዝተቃለስካ፣ መፂእኹም ፀሎት ግበሩልና። ነቲ ንገብሮ ሲ ንቡር ግበሩልና። ይቕሬታ፣ ኣብ ፖለቲካዊ ምትእኽኻብ ፀሎት? ድሓን ስማዕ ክነግረካ ሕፅር ዝበለ። ሕቶ ከሎ ክሓተካ፣ ኣብ ዝኾነ ሃገር ኣይኮነን ፖለቲካ ሲ፣ ኣብ ናይ ኣሜሪካ ገንዘብ ተሪእኻ ሲ እግዚኣብሄር ንኣሜሪካ ባርኽ እዩ ዝብል። ኣብ ዝኾነት ሃገር ኣብ ብልፅግናን ኣብ ምዕባለን ዝበፅሐት መራሕቲ ሃይማኖት ዘይተሓወሱላ ሓንቲ ሃገር ኣብ ብልፅግና ዝበፅሐት ከም ኣብነት እዩ ትመፅእ። እወ፣ ዋላ ግን እታ ዘለኻዮ መራሕቲ ናይ ምስልምና መራሕቲ ሃይማኖት ከዓ ኣይነበሩን። ስማዕ ኣብቲ ክነግረካ። ምንቅስቃስ፣ ይቕሬታ፣ ኣብቲ ምንቅስቃስ ክርስትያን ጥራሕ ድዮም ነይሮም ወይ ክርስትያን ጥራሕ ድዮም ክህልዉ ዝድለ ዘሎ? እዚኣ እንታይ ኮይኖም እቶም መራሕቲ እምነት ናይ እስልምና ዘይመፁ ንዖም ካ ትሓቶም። ኖ፣ ኖ፣ ፖለቲካዊ ምንቅስቃስ ክትባርኹ፣ ኣነ እዚኣ ክትርዳእ ዘለኹ። ፖለቲካዊ ምንቅስቃስ ክትባርኹን ክትቅበሉን ከመይ? ፖለቲካውያን እዮም። ሎሚ ኣብቲ ቅኑዕ መስመር ኣለና ኢሎም ክንቀሳቀሱ ይኽእሉ፣ ፅባሕ ኣብ ሓደ ዝዕኑ መስመር ክህልዉ ይኽእሉ እዮም። ህዝባዊ ግንባር ከምኡ እዮም ገይሮም። ፖለቲካዊ ምንቅስቃስ ኣሚንካ ክትባርኾን ክትቅድሶን፣ ሙስሊም እንተሃለዉ ኸ፣ ዘይኣመንቲ እንተሃለዉ ኸ፣ መን ይውክሎም ንዕኦም? ደሓን፣ እዚ ሓወይ፣ ንድሕሪ ታሪክ ምልስ ክትብል የድልየካ። ብ1987 ዝነበረ ካልኣይ ውድባዊ ጉባኤ ዝነበረ መራሕቲ ሃይማኖት ከይዶም ነይሮም እዮም። ክነግረካ ቪድዮን ከምፀልካ ኸ። ካልኣይ ውድባዊ ጉባኤ ዓመተ ምህረት ከይጋግ ምናልባት 1987፣ እንተተጋጊኻ 83፣ መራሕቲ ሃይማኖት ከይዶም ነይሮም እዮም። ዓበይቲ መራሕቲ ሃይማኖት፣ መነኮሳት ከይተረፉ። ካልኣይ ውድባዊ ጉባኤ ዝብለካ ዘለኹ ኣነ። ብዘይኩ ኣብ ኣርባዕታት እውን እኮ ኦርቶዶክሳዊት ቤተክርስትያን ኣብ ኣርባዕታት ምስ ንጉስ ሃይለ ስላሴ ኮይና ነቲ ናይ ኣብ ሃይለ ስላሴ ኣይኮንኩን ዝብለካ ዘለኹ፣ ፅናሕ። እወ። ኣብ ናይ ቃልሲ ኤርትራ ዝብለካ ዘለኹ ኣነ። ኣብ ናይ ቃልሲ ኤርትራ፣ ኣብ ሳሕል፣ ኣብ ሓራ መሬት ኤርትራ፣ ኣብ ኤርትራውያን ብዘለዎ መራሕቲ ሃይማኖት ናይ እስልምናን መራሕቲ ሃይማኖት ናይ ክርስትያን ከይዶም። ፅቡቅ። ኣብዛ ኣጋጣሚ እዚኣ ግን መራሕቲ ሃይማኖት ናይ እስልምና ኣይነበሩን። እቶም ዝነበሩ በዓል እገለ፣ በዓል እገለ ነይሮም ክብሉኻ ከለዉ፣ ብህይወት እቶም ዝነበሩ ከለዉ ብህይወት ሕጂ እውን ኣይሞቱን። ኣብታ ጉባኤ ዝነበሩ ወኪሎም ዝኸዱ። እንተዘይበፂሕካ እቲ ታሪክ ክነብፅሐካ ንኽእልና፣ ፀገም ዘለዎ ኣይኮነን። ኣብዛ ናይ ቶሮንቶ ካልኣይ፣ ኖ፣ ኖ፣ ፅናሕ፣ ኖ፣ ኖ፣ ፅናሕ፣ ፅናሕ፣ ወስኸልካ እየ። ብ2013 ዓመተ ምህረት ኣብ ዋሽንግተን ዲሲ መኸተ ተባሂሉ ጉባኤ ክከናወን ከሎ መራሕቲ ሃይማኖት ከይዶም ነይሮም፣ ኣብኡ ውዒሎም ነይሮም። መራሕቲ ሃይማኖት ኣብኡ ውዒሎም ነይሮም። እቶም ኣብኡ ዝነበሩ ተኣኪቦም ዝነበሩ፣ ኣነ ብዕድመ ደኣ ንኡስ ይኹን እምበር፣ ኩላተን ደቀይ፣ ኩላቶም ከዓ ኣሕዋተይ እዮም። ኣብ ዝኾነ ይኹን ክከናወን ከሎ፣ ኣይኮነን ኣብ ፖለቲካዊ፣ ኣብ ፓርላማ እውን መራሕቲ ሃይማኖት ዝኣትውለን ሃገራት ኣለዋ። ኣብቲ ፓርላማ ናይ ሃገር። ብሕፅር ዝበለ ፖለቲካ ማለት እኮ ሲቪላዊ ምሕደራ እዩ። ቀሺ ኣብ ፖለቲካ ይኣቱን ዝብል ሓሶት ጥራይ እዩ። ስለምንታይ? ፖለቲካ ማለት ሲቪላዊ ምሕደራ። ናተይ ሃቐና እስራኤል ነይረ እንዲ ኣነ። እስራኤል ከዓ እቶም ዳቲ ዝበሃሉ መራሕቲ ሃይማኖት ወይ እቶም ኣኽረርቲ ሃይማኖተኛታት ፓርቲ ኣለዎም። ብመራሕቶም ገይሮም ከዓ ይውከሉ። እቶም መራሕቲ ዝውክሎም ከዓ ሃይማኖተኛታት እዮም። ፀገም የብሉን ንሱ። እቶም መራሕቲ ሃይማኖት ናትና ክኾኑ ናይ ካልእ ኣቦ ዘፍለጠ ኣብ ፖለቲካ ፀግዒ ሒዞም እንድሕር ናይቲ ፖለቲካ ምንቅስቃሳት ዝሰርሑ ኣለዉ ኮይኖም ፍሉጥ ተኮይኑ ፀገም የብሉን። እቲ ናተይ ሕቶ ግን ጸሎት ምግባር እንድሕር ደኣኒ ተደልዩ ካልኣይ መራሒ ሃይማኖት ወይ ከዓኒ ሸኽ ድዩ ካልእ ድዩ ኸ ክህሉ ኣይምተገብኦን ዶ ዝብል እዩ። ኣብ ዓለም የለን። ንመጀመርታ ግዜ ንስኹም ጌርኩሞ ወይ ንመጀመርታ ግዜ ኣብ ካናዳ ተገይሩ ገለ ማለት እዩ። ተዓዲሞም ይመፁን፣ ተዓዲሞም ይመፁን። ንዑ ተባሂሎም እውን ተዓዲሞም ይመፁን። እንታይ ኣብ እዝና ዝሰማዕና ንሕና እንዲና። ተዓዲሞም ኣይመፁን። ንዑ ተባሂሎም፣ ቁረብ ተባሂሎም ዝመፀ የለን። ስለዚ ተዓዲምካ ተዘይመፂኻ፣ ንዓ ተባሂልካ እንተ ደኣ ዘይቀሪብካ፣ ንዓኻ ንበይኑ ጣውላ ናይ ሓደ ጋዜጠኛ ተባሂሉ ይቅመጠልካን እዩ። እንተመፂኻ ትቕመጣ፣ ኣይመፅኻ እንካ ካልእ ቅመጣ። መሊስኩምለይ። ፅቡቅ እዩ። እዚ ናይ ረድኤት ምክፋል ኣይኮነን። ተዓዲመ ከይደ ጸሎት ምስ ገበርና፣ ኣመንቲ እስልምና እንተ ብክርስትና ጸሎት ገርና፣ ኣመንቲ እስልምና ተሃሊኹም ናብ መድረኽ ኢሎሞም መፀ ኣይነበረ። ኣብዛ ተዓፀ። ፅቡቅ። እቲ ጸሎት ገርካ ኣብ ፖለቲካ ትብሎ ዘለኻ ከዓ ሕፅር ዝበለ ኣብ ሕብረተሰብና ኣብ ታሪክ ይብለካ ኣለኹ። ናይ እስራኤል ኢንቨስቲጌት ኣይገበርኩም፣ ኣብኡ ከዓ ኣይክእልን እየ። ግን መፅሓፍ ቅዱስ ግን ክሳብ 19፣ ክሳብ 10፣ ኖ፣ ኖ፣ ስጋብ ምፍራስ ናይ እስራኤል መንግስቲ ናይ እስራኤል ዝነበረ ብ70ታት ብ80ታት ዝነበረ ዓመተ ምህረት፣ 70ታት 80ታት ቅድሚ 1900 ዘለኹ ኣነ ሕፅር ዝበለ ዝነበረ ቅድሚኡ መራሕቲ ሃይማኖትን ዓበይቲ ዓድን ምሁራትን ዘይተሳተፍዎ ሃገር ዝተሃነፀት ወላ ሓንቲ የለን። እምነቶም ብዘይገድስ መራሕቲ ሃይማኖትን ዓበይቲ ዓድን ምሁራት፣ እቶም ምሁራት ኤሊት ንብሎም ዘለና ፖለቲካዊ ንበሎም በዚ ሕጂ መፀውዒ ዘይተሃነፀት ሃገር ዘይደልደለት ሃገር የላን። ሕጂ ጸሎት ጀምሩ ክንገብር ከለና ጸሎት ግበሩልና ክብሉ ከለዉ እቶም ዘለዉ እኮ ኣመንቲ እዮም፣ ብእግዚኣብሔር ኣመንቲ እዮም። ኣብ ሃገርና 0.1 ኣይከውን እምነት እግዚኣብሔር ዘይብሉ። እቶም ዘለዉ ዓዲሞምና ኣቦታትና ኢኹም ወለድና ኢኹም ባርኹልና ጸልዩልና እንተ ኢሎምና ንሕና ከዓ ደቅና ክንጽልየሎም ግድን እዩ። ግን ሰማይ ዝሃገርካ ኣብ ዝኾነ ቦታ ኣብ ናይ ህግደፍ ኣኼባ ካብ ግዜ ናጽነት ዘይኮንስ ቅድሚ ናጽነት ጀሚሩ ክሳብ እዚ ሕጂ መራሕቲ ሃይማኖት ዘይብላ ጉባኤ ዋላ ንኣሰር ኣይትረኽበለይ ኢኻ። ሓሳብ ኣቕሪቦም ዶ የቕረቦም ካልእ ሕቶ እዩ። ጽልይ ኢሎሞም ዶ ይበልዎም እንታይ ይጥቀምሎም ነሮም ካልእ ሕቶ እዩ። ንሕና ግን መራሕቲ ሃይማኖት ኮይንና ነቲ ሓደ ደጊፍና ነቲ ሓደ ደጊፍና ይኾን ኣባል ፓርቲ ክንከውን ቤተክርስትያን ኣይትፈቕደልናን እያ። ጌጋ ክንርኢ ከለና ግን ዓገብ ክንብል ግድን እዩ። ኣብ ዝረኣናሉ ኣብቲ ጌጋ ከዓ ዓገብ ኢልና ከዓ ወፂና ዝረኣናዮ እየ ዝብለካ ዘለኹ ኣነ። ስለምንታይ መራሒ ሃይማኖት ይዕዘብ። ስቕ ፅቡቕ እንተሃልዩ ስቕ ኢሉ ይኸይድ፣ ቀፅሉ ዞም ደቀይ ይብል። ሕማቕ ተሪኻ እዚ ዓሪዋ እዩ። ክልተ ነገራት ክጠቅስ ኣፍቅዱለይ። ሓደ እቲ ብወገን ስርዓት ህግደፍ ዝግበር ዘሎ ኩሉ ስለ ንፅየኖን ክቕየር ኣለዎ ስለ ንብሎን ንኹንኖ ኣለና፣ ኣንፃሩ ንዛረብ ኣለና። ሓቲትካዮም እውን ትብዓት የብሎምን መፂኦም ክምልሱ። ንስኹም እቲ ናትኩም ኣንደበት፣ ናትኩም ዕላማ፣ እቲ ናትኩም እምነት፣ ናትኩም ትብዓት ስለ ዝፈቕደልኩም ኢኹም መፂኹም መብርሂ ትህቡ ዘለኹም። ንሕና ከዓ መፂኹም መብርሂ ክትህቡ ከዓ ከም ትኽእሉ ስለ ዝኣመንና ኢና ንዕድም ዘለና። መብርሂ ከዓ ትህቡ ኣለኹም፣ ፅቡቕ። ሕጂ እቲ ሓደ ወገን ዝገብሮ ዘሎ ስለ ንፅየኖን ቅኑዕ ኣይኮነ ኢልና እውን ስለ ተሪርና ጠጠው ኢልና ዘለናን እንተገበርዎ ከም ኣብነት ክንወስዶም ኣይንኽእልን ኢና። ናተይ ተቃውሞ ብዚኣ እያ። እሶም ዝገበርዎ ከመይ ጌርኩም ከም ኣብነት ትወስድዎ? እዚኣ ክትእርሙለይ፣ ክተብርሁለይ ዝደሊ ዘለኹ። እቲ ሕማቕ ዝገብር፣ እቲ ዝጋገ ፓትርያርክ እኳ ዝኣስር ወገንሲ ዝገበሮ ከመይ ጌርካ ከም ኣብነት ተምፅኦ ትብሉኒ ኣለኹም። እቶም ካልኦት መራሕቲ ሃይማኖት ተዓዲሞም ኣይመፁን። ሕራይ ፅቡቕቲ መልሲ እያ፣ ኣባይ ንምለስን ኢና። እቶም ከም ፖለቲከኛታት ከ እቲ ዝሃብኩሞ ቃል፣ እቲ ዝሃብኩሞ መብርሂ ወይ ከዓ እቲ ዝሃብኩሞ ለበዋ ሰሚዐዮ ነይረ ብኸፊል፣ ብምሉኡ ኣይመፀን፣ እተን ዝነበራ ሰሚዐየን እየ። ሕጂ እታ ሕቶ ዝነበረት መጀመርታ መሊስኩምለይ ነይርኩም መስለኒ፣ ግን ክደግማ፣ ካልኦት ከ ከምኡ ይዕድምኹም ዶ? ዋላስ ኣብዛ ኣጋጣሚ ጥራሕ ኢኹም ስለ ዝተዓደምኩም መፂኹም? ተዓዲሞምኩም ክትኸዱ ዶ? ክነግረካ ሕፅር ዝበለ መጀመርታ ኣይኮን ኣነ ተረድኻኒ። ብዙሕ ዕድመ መፂኡኒ እዩ። ካብቲ ብዙሕ ዝኸድክዎ ንሱ ሓደ ክፋል ክኸውን ይኽእል። ከይደ ከም ወዲ በረኻ ኮፍ ኢለ ግን ኣይምለስን እየ ኣነ። ስለምንታይ መራሒ ሃይማኖት እየ ኣነ። ጌጋ ክርኢ ከለኹ ዓገብ ክብልን ቃለይ ክብል ኣለኒ። ሕቶ ኣብኡ ኣቲና ከም መራሕቲ ሃይማኖት እዚ ሕቶታት ክንሓትት እንታይ ኣየፀብቐልና። ተዓዘብትና ንሕና። ተዓዘብትና። ጌጋ ክንርኢ ከለና ከዓ ኢሚድየትሊ ተቃወምቲ ኢና። ሕጂ መጀመርታና ኣይኮነን። ዝኾነ ዓዲሙ ኣነ ከም ቀሺ ከምዚ ንገብር ኣለና ኢሉ ክዕድመኒ ከሎ ቀረባይ ትኾን ክኸድ ግድን እዩ። ክኸድ ከለኹ ግን ናቶም ደጋፊ ኮይነ ኣይኮንኩን ዝኸድ ኣነ። ናይ ዕድመ ኣኽባሪ እየ ኣነ። ንህዝበይ ዝጎድእ ኣብኡ ከይሓልፍ። ኣብነት ከምፅአልካ፣ ኣብ ኣሜሪካ ናይ ለውጢ ዝኾኑ ኣቦታት እኮ መራሕቲ ሃይማኖት እዮም። ማርቲን ሉተር እኮ መራሒ ሃይማኖት እዩ። ነቲ ዝነበረ ፓርላማ ነቕነቕ ዘበሎ ዝነበረ መራሒ ሃይማኖት እዩ፣ ቀሺ እዩ። ኣብ ብዙሓት ሃገራት ንምሳሌ ዋላ ኣብ ሃገርና ካልእ ከይበፅሕና ሕጂ ከደት ኣሕዋትና ኣዋልድ ርስዑ ኣለዋ። ሕጂ መጋቢት መፅእ ኣለኹ ዝክሮም ተስፋ ገብር። ንናይ ጣልያን ዝነበረ ወተሃደራት ኤርትራ ጣልያን ምስ ኣተዉ በኹሪ ደቅኹም ሃቡና፣ እዞም ወተሃደራት ንሱ ስለ ዘይብሉ ምስ ተባህሉ እምብለይ ዝበሉ ኣርባዕተ ኣስመራ ቀሺ ሳሙኤል ተባህሉ እምብለይ ደቅና ኣይንህብና ዝበሉ እኮ መራሒ ሃይማኖት እዮም ነይሮም። ንጣልያን ቀጥቀጥ ዘበሉ ዳሕራይ ከኣ ተረሺኖም። ሕጂ እቲ መራሒ ሃይማኖት ስእልካ ተኸዲንካ ብድሕሪ ጥራይ ዘይኮነ ክርኢ ኣለዎ፣ ክዕዘብ ኣለዎ። ኣብ ኣሜሪካ ኣብ ውሽጢ ኣትዮም ብደገ ኮይኖም ቀጥቀጥ ኣቢሎም ለውጢ ኣምፂኦም። ሕጂ ከዓ መራሕቲ ሃይማኖት ናይ ሓደ ፓርቲ ደገፍቲ ክትኮኑ ኣለኩም ዶ? ንእገለ ምረፅዎ ክትብሉ ኣለኩም ዶ? ንህዝቢ ዘይጠቅም ክንቃወሞ ግድን እዩ። ስለምንታይ ተከኒ እቲ ናቶም ኣይዲዮሎጂ ርኢና ንህዝቢ ዘይጠቅም፣ ንባህሊ፣ ነቲ ሕብረተሰብ፣ ነቲ ስነ ወለዶ ሕማቕ ዝኸይድ እንተ ደኣ ኮይኑ ሽምጥና ገትና ክንቃወሞ ግድን እዩ። ስለምንታይ ኣብ ደቅና እዩ ዝፍፀም፣ ኣብ ምእመናንና እዩ ዝፍፀም። ፅቡቕ እንተኮይኑ ከዓ ፅቡቕ ክትብሎ ኣበሳ ኣይኮነን። ስለዚ እዚ ኣስፊሕና ክንሪኦ ኣለና። ፅባሕ ንግሆ ነዊሕ ዕዮ ገዛ ይፀነ ኣሎ። እታ ሓንቲ ዝበልካያ ፅብቕቲ ዘረባ ግን እንታይ እያ? ንሕና ንስርዓት ህግደፍ ብናይ ሕማቕ ምሳሌ እምበር ብናይ ፅቡቕ ምሳሌ ኣይንወስዶን። ግን ከም ምንታይ ኣምፅኤልካ ኣነ? ንምንታይ ወሲዶሞም ደኣ ኣሉ? ንምንታይ ከም ዝወሰዶም ዘይፈልጡ እምበር እቲ ኣገባብ ኣብተን ካልኦት ሃገራት ዝግበር ይወስዶም ነይሩ እዩ። ግን ጥቕሙ ንሱ ንኻልእ እዩ። ጥቕሙ ንኻልእ እዩ። እቲ ንሳቶም ምፅዋዖም ግን ኣይኮን ጌጋ ዝብለካ ዘለኹ ኣነ። ንዕኦም ከም ፎርሙላ እዮም ዝወስድዎ። መራሕቲ ሃይማኖት ነይሮም ንክበሃል፣ ተሳቲፎም ንክበሃል። ኣብኡ ግን ተተዛሪቦም ይእሰሩ፣ ፍትሒ ተኢሎም ከዓ ኣብኣ ይረኽብዎ። ስለዚ በዚ ሰፊሕ ክሪኦ ኣለና። መራሒ ሃይማኖት ኣነ ቀሺ እየ። ኣብ ትሕተይ 1000 ምእመናን እንተ ደኣ ሃልዮም ንምእመናይ ሕማቕ እንዳሓለፈ ከሎ ቀሊል ነገር ኣይኮነን። ቀሺ ብክልተ መገዲ እዩ ኣባጊዕ ዝጓሲ። ቀዳማይ ተስፋ መንግስቲ ሰማያት ክነብረን፣ ካልኣይ ከዓ ብስጋ ዝተጓሳቐለ ሕብረተሰብ ከይነብር። ተስፋ ብስጋ ዝብለካ ዘለኹ ኣነ ኣብ ሸሻ፣ ኣብ ሓሽሽ፣ ኣብ ዝተፈላለየ ከይከይድ፣ እምነት ኣልባ ከይከውን፣ ብስነ ልቦና ድልዱል፣ ብስጋ ድልዱል ኮይኑ ንኣምላኽን ንሃገሩን ዘገልግል እትሃንፅ ቤተ እምነታት እየን። ስለዚ መራሕቲ ሃይማኖት ከይጋገዩ ከለዉ እግሪ ከይተኸለ ሱር ከይሰደደ ዓገብ ክብሉ ክርከቡ ክእሉ ኣለዎም። ስለዚ ተዓዲምና ናብኡ ስለ ዝኸድና ኣብቲ ዝረኣናሉ ከዓ ነቲ ፅቡቕ ፅቡቕ ኢልና ለበዋ ዝወሃብ ለበዋ ሂብና፣ ነታ ጌጋ ከዓ ጌጋ ኢልና ወፂና። ፅቡቕ። ጥራይ መሪቕና ቅድሚ ምኻድና ነታ ጌጋ ከዓ ጌጋ ኢልና። አ? ነታ ጌጋ ከዓ ጌጋ ኢልና ወፂና ኣብታ ጉባኤ። ሕራይ ፅቡቕ። ናብ ዝቕፅል ቅድሚ ምኻድና ንመርጌታ ነዊሕ ሒዘዮም ኣለኹ። ሬታ ተወሳኺ ትብልዎ እንድሕር ኣሎ ኣብዚ ኮይኑ ክሰምዕ እሞ ናብቲ ዝቕፅል ሕቶ ክንከይድ ኢና። ሕራይ ፅቡቕ። ኣነ ሕራይ፣ ኣነ እኳ እንታይ ምበልኩ መስለካ፣ እዚ ኣብ ፖለቲካ ክሳተፉ ኣለዎም ዶ የብሎምን ንዝብል ናይ መራሕቲ ሃይማኖት መጀመርያ፣ I don't know፣ ምናልባት እምነትካ እንታይ ትኸውን ኣይፈልጥን። ኣብ ኦርቶዶክስ ተዋህዶ ቤተክርስትያን 81 መፅሓፍቲ ዝብል ኣሎ። እቲ ካብኣተን እንድሕር ሓንቲ ተጉድል ኮንካ መናፍቕ ኢኻ ማለት እዩ። 81 መፅሓፈ ነገስት፣ መፅሓፈ መሳፍንቲ ወሲድካ እዩ። ንዕኡ እንተዘይኣሚንካ እቲ ኣምኖ ከዓ ክትገብሮ እዩ ዘለካ ማለት እዩ። መፅሓፈ መሳፍንቲ እንድሕር ኣሚንካ መፅሓፈ መሳፍንቲ እንታይ ዝገብር ተግባራዊ እንድሕር ዘይትገብር ኮንካ መናፍቕ ኢኻ። መፅሓፈ ነገስታት ኣሚንካ ምስ 81 መፅሓፍቲ ናይ ቤተክርስትያንና ኢልካ ኖ ምስ ነገስታት ክትከውን ኣይትኽእልን ኢኻ፣ ምስ መሳፍንቲ ክትከውን ኣይትኽእልን ኢኻ እንድሕር ትብል ኣለኻ እሞ መናፍቕ ኢኻ። ስለምንታይ ኢኻ ንታራ ቁፅሪ ዲኻ 81 ኢልካ ኣብኡ እቲኻያ ዘለኻ ወይስ ብሓቂ ትነብሮን ትኣምኖን ኢኻ እቲ ፅሑፍ? ስለዚ መፅሓፈ ነገስቲ፣ መፅሓፈ መሳፍንቲ፣ ካልኣይ ዜና መዋእል፣ ቀዳማይ ዜና መዋእል ወሲኽካ እዩ 81 ዝመፅእ። ሕጂ ነዚ መፅሓፍቲ እዚ እቲ ኣምኖኣ ነዚ ዘይኣምን መናፍቕ ኢልካ 81 ኣብ ተርታ ቁፅሪ ኣቕሚጥካ ናይ ነገስታትን መሳፍንትን ዘለዎ ጉባኤ ተረኺብካ ተባሂልካ መናፍቕ ክትበሃል ወይ ከዓኒ ኣይግባኣካን እዩ ክትበሃል እንድሕር ኮንካ፣ እቲ እግርን ከበሮንሲ በበይኑ ዓይነት እዩ ዝኸውን ዘሎ እሞ ሕፅር ብዝበለ ቤተክርስትያን ኣይኮነን ዶ ኣብ ጉባኤ ናይ መሳፍንቲ ንበሎም፣ መኳንንቲ ንበሎም፣ ነገስታት ንበሎም ምእካብሲ እቲ ንግስነት ትህብን ትምንጥልን እያ። እዚ ንፁር ነገር እዩ ማለት እዩ። እዚ እታ ቤተክርስትያን ዝነበረቶ እዩ። ገና ሳኦል ብህይወት ከሎ ንዳዊት ዝቐብአት ቤተክርስትያን እያ። ንኣብነት ሳኦል ኢሳያስ ንበሎ ኣብዚ እዋን እዚ እንተ ደኣ ንዳዊት ኢልና ዋላ ንውፉይ እትዎ ደሓን ከም ኣብነት ክኾነና ኢለ እንታይ ትመርፁ ፅባሕ ንግሆ ንዓኹም ክኸውን ኣብቲ ሓራ ኤርትራ። ግን ገና ሳኦል ክፍንቀል ስለ ዘለዎ ንውፉይ ቀቢእኻዮ ምፅናሕ ፀገም የብሉን። እዚ ኸ መራሕቲ ሃይማኖት ክንሳተፎ ክንገብሮ ዘለና ጥራሕ። ንሕና ኣብ ፍትሒ ዘይብሉ መንግስቲ ይቕረታ፣ ሙሉእ ህዝቢ ንዘይወከሎን ሙሉእ ህዝቢ ንዘይመረፆን ሙሉእ ህዝቢ ይኾነና ንዘይበሎን ከመይ ጌርኩም ክትሸሙን ከመይ ጌርኩም ክትረቑሑን ትኽእሉ? ዋላ ካብ ድሕረ ባይታ ናይቲ ቤተክርስትያንን ኣካይድኡን ከም ኣብነት ኣምፂእኹም ትገልፅሉ እንተሃለኹም፣ ግን ሙሉእ ህዝቢ ንዘይወከሎ ብኸመይ ከም ሓደ ተቐማጢ ፅባሕ ንግሆ ናብዚ ደረጃ እዚ ክበፅሕ እዩ ኢልኩም ማለት ቁሩብ ክተብርሁለይ እዚኣ። ኦኬ፣ ሕጂ እንታይ መስለካ፣ ኣነ ከም ኣብነት እንደ ዘቐምጠልካ ዘለኹ ንውፉይሲ ነቐምጦ ኣለና ኣይኮንኩን ዝብለካ ዘሎ። ከም ኣብነት እንደ ዘቐምጠልካ ዘለኹ ኣብነት እታ ቤተክርስትያን ሲ ሳኦል ገና ንህዝቢ እናጓሳቆለ ከሎ ካብ ሕጊ ኣምላኽ ዘንቢሉ እናሃለወ ከሎ እታ ቤተክርስትያን ሲ ንዕኡ መተከታ ክኸውን ሕንፍሽፍሽ ከይፍጠር ምእንቲ ዳሕራይ ንዳዊት ኣዳልያ ፀኒሓ። እታ ቤተክርስትያን ሲ ንህዝቢ ሲ ክሳብ ክንዚኣ ትሓቱ። ሕጂ ንሕና ከዓ ኣብዚ እዋን እዚ ራእይ ዘለዎም ሰባት ዝሓሹ ነቲ ህዝቢ ኣብ ሕንፍሽፍሽ ከይኣቱ እቲ ምስ ወደቐ እትን ከዓ ከይርከበ ኣብ ሓዲግ ከይወድቕ ራእይ ዘለዎም ሰባት ክንሕብሕብን ክነተባብዕን ክነዳሉን ሓደ ካብቲ ስራሕ ቤተክርስትያን። ፅባሕ ንግሆ ፋሕ እንድሕር ኢሉ እሱን ወዲቑን እትን ከይርከበ እንድሕር ፋሕ ኢሉ እቲ ዝጓሰዮ ህዝበይ እዩ ፋሕ ዝብል። ኣነ ኣብ ፍትሒ ዘይብሉ መንግስቲ ወዲቑ ኡይ እናበለ ህዝበይ ዘይተዛረብኩሉ ኣብ ፍትሒ ዘለዎ ኣምላኽ ምስ ከደ እዝግዮ መሓሮ ኢለ እንተፈታሕክዎ ኣብዚ እዩ ፍትሓት ዘድልዮ እዚ ህዝብና ተኣሲሩን ተጠሚሩን ዘሎ። ስለዚ እቲ ክንፅር ዝደልዮ ኣብዚ ግዜ እዚ ይቕሬታ ግበሩለይ፣ እቲ ፍትሒ ዝደሊ ወገንን እቲ ኖ ኤርትራ ፅቡቕ ኣላ፣ ኤርትራ ጥራሕ ከይትውረር፣ ኤርትራ ጥራሕ ከይትዝመት፣ ኤርትራ ጥራሕ ከይትጭወ ወይ ከዓ ባሕራን መሬታን ከይድፈር ኢሉ ኣብ ጎኒ እቲ ስርዓት ኮይኑ ዘሎ ከዓ ቀሊል ቁፅሪ ቀሊል ሓይሊ ኣይኮነን ዘለዎ። ሕጂ እቲ ፍትሒ ጥራሕ ስለ ዝደለኻ ትዕወት ኢኻ ወይ ከዓ ቁኑዕ ኣለኻ ማለት ኣይኮነን። እቲ ንፃርካ ዘሎ ወገን ልዕሌኻ እንተሓይሉ እሞ ንህሎ 30 ዓመት ገይሩ ኣሎ ናይ ፍትሒ ምንቅስቃስ ክሳብ ሕጂ ክንድቲ ዝድለ ለውጢ ከየምፅአ ሓቀኛ ስለ ዘይኮነ ኣይኮነን። ፍትሒ ምድላይ ጌጋ ስለ ዝኾነ ኣይኮነን። ግን ትካይድኡ ስለ ዘይቀርጠወን ተኣማማንነት ኣሕዲሩ ነንባዕሉ ክስጉም ስለ ዘይከኣለን እቲ ዓማፂ እቶም ዓመፅቲን ደገፍቲ ናይቲ ዓማፅን ክሳብ ሕጂ ሓይሊ ሒዞም ይኸዱ ኣለዉ። እዚ ኸ ከመይ ትርእይዎ ንስኹም? እዋ ሕጂ እንታይ ዝብለካ ኣለኹ መስለካ፣ ፍትሒ ኩሉ ግዜ ሎሚ ትኽል ቢልካ ትበቁል ኣይኮነትን። እዚ ዝኽየድ ዘሎ ውረድ ደይብሲ ዳዊት ኣብ በረኻ ካብ ኣባጊዕ ተወሲዱ እኳ ይቀባእ እምበር ሽዑን ሽዑን ፍትሒ ኣይሓዘን። ገና ናይቲ ሳኦል ሰራዊት ወይ ከዓ ወተሃደር ኮይኑ ኣገልጊሉስ ናይቲ ንጉስ እኳ ጓል ወሲዱስ እዚ ኩሉ እዚ ፕሮሰስ ኣሕሊፉ እዩ። ገና ግን ተቐቢኡ እዩ ዘሎ። ነቲ ክበፅሖ ዘለዎ ተነፂፍሉ ዘሎ ከዓ ብኸምኡ ኣይረኸቦን። ንበረኻ ወፊሩ ተዋጊኡ ንመንግስቲ ሳኦል ኣውዲቑ እዩ ኣትዩ። ስለዚ ፍትሒ ሎሚ ስለ ዝደለናዮ ሎሚ ክትርከብ ትኽእል ኣይኮነትን። ኣዳምን ሄዋን ሽዑን ሽዑን ምስ ወደቑ እቲ ብወዲ ኣምላኽ ዝመፅእ ድሕነት ሽዑን ሽዑን ይደልይዎ ነይሮም። እቲ ዝወሰደ ፕሮሰስ ዘመን እንድሕር ርኢናዮ ግን ኣዝዩ ነዊሕ እዩ፣ ኣሽሓት ዓመታት እዩ። ስለዚ ፍትሒ ኣብ ዘድልየካ ሰዓት እዩ እግዚኣብሔር ዝህበካ። ኣብ ዝደለኻዮ ዘይኮነስ ኣብ ዘድልየካ እዋን እዩ ዝህበካ። ስለዚ ኣብ ዝደለኻዮ እንተ ደኣ ረኺብካዮ ኣብ ዝደለኻዮ ከዓ ክትድርብዮ ኢኻ። ኣብ ዘድልየካ እዋን ምስ ትረኽቦ ግን ክትዕቅቦ ኢኻ። ስለዚ እታ ቤተ ክርስቲያን ብዛዕባ መፅሓፈ ነገስታትን መፅሓፈ መሳፍንትን ሒዛ ሓደ ካብ መፅሓፍቲ ናይ ቤተ ክርስቲያን ኢላ ኮፍ ኣቢላ እናሃለወት ምስ ነገስታትን መሳፍንትን ክትሰርሑ ክትኽእሉ ኣይትኽእሉን ኢኹም ክትብል ኣይትኽእልን እያ። ደሓር ከዓ መጀመርያ ነገር እንታይ ኣሎ መስለካ? ሎሚ እግሪ ክተክል ከሎ ምስኡ ኮይንና እንተደይ ሰሪሕና ፅባሕ ገቢሉ ምስ መፀ ዋላ ሓንቲ ክንገብሮ ይንኽእል ኢና። ሎሚ ግን ንሕና ነዚ ውፁዕ ህዝብን ነታ ቤተ ክርስቲያንን ነታ ሃገርን ዝኸውን ውድብ ንበሎ ሰራዊት ንበሎ ይመፅእ ከም ዘሎ ሜክ ሹር ክንገብር ኣለና። እንተዘይኮይኑ ሽዑ መፂና ደዲ መፀ ንጉስ ክነጣቅዕ ፈፂሙ ኣይከኣልን እዩ። ክግበር እውን ዘይብሉ እዩ። ስለዚ ንሕና ኣነ ከም መራሕቲ ሃይማኖት እቶም ተሪፎም ዘለዉ እውን ህዝቦም ይበክሎ፣ ህዝቦም ይነብዕ ኣሎ፣ ብዘይገድስ ንመን ይስዕቡ ግን ንፍትሒ ክደልይዋን ፅባሕ ንግሆ ንዓኻ ንሽሻይ ከም ሓደ ቁኑዕ ጋዜጠኛ ገይረ እንተ ደኣ ኣቐሚጠካ ፅባሕ ብዛዕባይ ዝወርድ ወፃዓ ክትፅብፅብ ምዃንካ፣ ፅባሕ ኣብ ህዝብኻ ዝወርድ ወፃዓ ክትፅብፅብ ምዃንካ ሜክ ሹር ክገብር ኣለኒ። ሎሚ ኣብዛ እዋን እዚኣ ፅባሕ ኣብ ኢድካ ኩሉ ምስ ኮነ ከም እቲ ናይ ሚኒስትር ጋዜጣ ዝነበረ ዓብዱ ዶ ንበሎ ገለ ተደሊኻ ትኣስር ተደሊኻ ትፈትሕ ኣብ ምስ ኮንካ ዋላ ሓንቲ ከርክበካ ይክእልኒ። ምክንያቱ ጠጠው ኢለ ከርክበካ ይክእልኒ ኮፍ ኢለ ዝሸምኳ ነገር ማለት እዩ። ስለዚ ኣብታ ስክፍታይ እውን ክነግረኩም ስክፍታይ እቶም ሕጂ ብስልጣን ዘለዉ እሞ ነዛ ሃገር ከዓ ሕምስ ምስ ዘእትውላ ዘለዉ ሓደ ግዜ ብሂወቶም መራሕቲ ሃይማኖት ይድግፍዎም ነይሮም እዮም። ከምዚ ቀሺ ማርቆስ ዝጠቐስዎ እቶም መራሕቲ ሃይማኖት ከዓ ተገምጢሎም ኩሎም ርኢናዮም። ፓትርያርክ እንታይ ረኪቦም እንታይ ስለ ዝሓተቱ ኩሎም ግን ኣይሓተትዎምን ነቶም ዝመርሕዎም ዘለዉ ፖለቲከኛታት ሓደ ግዜ ይድግፍዎም ስለ ዝነበሩ ተመሊሶም ክሓቶም ትብዓት ኣይረኸቡን። ናትና ስክፍታ ከዓኒ ሕጂ ትድግፍዎም ዘለኹም ፅባሕ ንጎ ምስ ገበሉን ካልእ ነገር ምስ ገበሩን እንታይ ኢና ክንረክብ? እቲ መራሒ ሃይማኖት ሲ ኣብታ ትክክለኛ ቦታን ኣብታ ፍትሒ ትበሃል መስመር ኣትዩ ግን ከዓ ፖለቲከኛታት ነቲ ሓደ ከየጓነየ ነቲ ሓደ ከይሓቆፈ ብማዕረ ዶ ክሪኦም ኣይግብኦን እዩ ናተይ ሕቶ ዘበገሰለይ። ከብርሃልኩም እየ ደጊመ። 2010 ኣለኹ ኣብዚ ናይ ፍትሒ ጉዕዞታት ካብ 2010 ካብ እስራኤል ኣትሒዘ ፈልጦ እየ። ብዙሓት መንስያት ከዓ በብግዚኡ እንዳመፁ ከይዶም እዮም። ብዙሓት መራሕቲ ሃይማኖት ከዓ በብግዚኡ ይድግፍዎም ነይሮም እዮም። ኩሎም ግን የለውን። ስምረት ምንቅስቃስ እኳ ዝበሃል ነይሩ ብዙሕ ሰብ ዝሰዓቦ ንኢትዮጵያ ከይዶም እውን ክቃለሱ ዝፈተኑ ድሕሪ ይኣክል እውን መፅዩ። ኣብዞም ኩሎም መስርሓት መራሕቲ ሃይማኖት ደደጊፎሞም ከይዶም ከይተዓወቱ እንተተሪፎም ሓደ ነቶም መራሕቲ ሃይማኖት ክሳራ ዶ ኣይከውንን? የምዝኖም ዶ የለን? ኦኬ፣ ሕጂ ኸ ከምኡ ጌርካ ደጊፍካ ተባቢዕካ ተላቢኻ እንድሕር ዘይሰሪሑ መምዘኒ ዶ ኣይከውንን? ምክንያቱ እቲ ስርዓት ንሪኦ ኣለና ክንምንታይ ሓይሊ ኣለዎ፣ ክንምንታይ ክፍኣት ኣለዎ። እቲ ደንበ ፍትሒ ከዓ ክንሪኦ ኣለና ክንምንታይ ድኽመት ኣለዎ፣ ክንምንታይ ምምቕቓል ኣለዎ። ኣብ ውሽጢ 4 ዓመት ሓድሽ ምንቅስቃስ፣ ኣብ ውሽጢ 4 ዓመት ሓድሽ ሓይሊ፣ ሓድሽ ምንቅስቃስ፣ ሓድሽ መንስያት ዝመፁ እንድሕር ኮይኖም መራሕቲ ሃይማኖት ክጥንቀቁ ዶ ኣይግብኦምን እዩ ናተይ ሃቐናን ናተይ ሕቶን። ሕጂ ፅቡቅ፣ ኣነ ኸ እንታይ ይብለካ ኣለኹ መስለካ? እዚ ኩሉ እቲ ኸዶ ጉዕዞ ሲ፣ እቲ ኸዶ ጉዕዞ እሱ ሓደ ሲ ዋጋ እዩ። ንዕኡ ከይሓለፍካ ኣብዚ ክትበፅሕ ኣይትኽእልን ኢኻ። ዝወደቀ ይውደቕ፣ ዝወደቀ ይውደቕ፣ ዝወድቕን ዝትስእን ከይሓለፍካ ሲ ኣብ ሓደ ዓወት ክትበፅሕ ኣይትኽእልን ኢኻ። ሕጂ ኣነ ንሱ ዝፈሸለ ኮይኑ እዩ ዝስማዓካ ዘሎ። ኣነ ግን ሓደ መስርሕ ካብቲ ዝወደቀ እናተምሃርካሉ እትኸይድ እዩ። ምናልባት ተማሂርና ኣለና እዚኣ ኢልካ ካልእ ትገብር፣ እሳ እውን ክትፍንጀረካ ትኽእል እያ። ፅባሕ ንጎኻ ካልእ። ስለዚ ኣብ ዝወደቅካዮ ጠጠው ዘይምባል፣ እእዳውካ ደጊፍካ ምትሳእ ጥራሕ እምበሪ ጉዕዞ እዩ። ሓደ ካብቲ ክንከፍሎ ዘለና ዋጋ እዩ። ዝመፀ ይምፃእ፣ ዝተሰ ይተስእ፣ ጥራሕ ነቲ ሓሳብ ቅንዕቲ ክሳብ ዘላ ትድግፍ፣ እቲ ሓሳብ ክትቅይንን ምስ ጀመረትካ ክትቃወም ኣለካ። ስለዚ ኣነ እንታይ እየ ዝሪኦ መስለካ፣ ዝወደቀ ይውዳቕ ዋላ 30 ድየን 40 ድየን ወዲቐን ዘለዋ ስቲል ኣብ ፕሮሰስ መስርሕ እየን ዘለዋ። ሓደ ነዛ ነፋሪት ፍላይት ጌራ ንክትከይድ ሲ I don't think so ትኽ ኢሎም ኣብኡ ዝበፅሑ ገለ ነገራት ብዙሕ ነገር ዝፈሸልዎ ግዜን ዕድመ እውን ከይተረፈ ገዲብዎም ዝኸዱ ሰባት ክህልዉ ከም ዝኽእሉ ርግፀኛ እየ። ስለዚ ንዕኡ ጥራሕ በቲ ኣሉታዊ ቦትኡ ኣይተብልዎ። መምህር እዩ። ውድቀትካ ብዙሕ ነገር እዩ ዝምህረካ። ስለዚ ኣብ ክንደይ ቦታታት ፈሽልና ኣለና፣ ሓደ መዓልቲ ግን ኣብ ዓወት ከብፅሓና እዩ። ስለዚ እቲ መራሒ ሃይማኖት ግን ኣብቲ ቁኑዕ ከሎ ክድግፍ ኣለዎ። ኣብቲ ፍሽለት ክመፅእ ከለካ ፍሽለት ኢሉ ስለ ደጊፎ ጥራሕ ዝነበረ ጠጠው ክብሎ የብሉን። ኣይ ሆፕ ወፂኡ ክኸውን ተስፋ ገብር። ኣብኡ ኣብዛ ተዓዲምና ከይድናላ ዝነበርና እዋን እንታይ ኢለ፣ ሎሚ ንፍትሒ ስለ ዝበልኩም ንስዕበኩም ኣለና። ፅባሕ ንግሆ ግን እስኻትኩም ነቲ ፍትሒ ረጊፁ ዝትብልዎ ዘለኹም ምስ ኣለኹም ቃልስኩም ከብቅዕ ወይ ከዓ ክትዕርፉ ኢኹም። ንሕና ግን ንስኻትኩም ስቲል ፍትሒ ከይትጉዕፅፁ ቃልስና ክቕፅል እዩ ኢለ ኣብኡ ኢንተርቪው ገይረ ኣለኹ። ምናልባት ኣውፅኦም ኣየውፅዎን ኣይፈልጥን። ስለዚ ሎሚ ከም ሓደ ፅቡቕቲ መሰሪት ነጥቢ ጌርኩም ላይ ኣለኹም መርጌታ። ሕጂ እታ ናተይ ሃቐና እውን ንሳ እያ። ፅባሕ ንግሆ ገለ ነገር ምስ ኮነ ሲ ንስኹም ከ ኣበይ ጠጠው ትብሉ? ናይ ምንታይ መርኣያ ትኾኑ? እቶም መራሕቲ ሃይማኖት ኣብዛ ቦታ እዚኣ ከምዚኣ ነይሮም፣ ሕጂ ኸ ከምዚኣ ኣለዉ ዘብል ድዩ ክፅንሓና? ዋላስ ዋ ትማሊ ከምዚ ነይሩ ሎሚ ከዓ ከምዚ ዘብል እዩ ክፅንሓና? በቲ ሓደ ወገን ኣወንታ፣ በቲ ሓደ ወገን ኣሉታ። ሕጂ እቲ ናተይ ሕቶ ኣትሪረ እውን ዝሓተኩም ዘለኹ ስክፍታ እዩ፣ ሰናይ ድሌት እዩ። ፅባሕ ንግሆ መራሕቲ ሃይማኖት ኣብነትን ኣርኣያን ኮይንኩምና ክትቅፅሉ ደኣ እምበር ካልእ ክስዕብ ካብ ዘይምድላየ ናብ ቀሺ ማርቆስ ክኸይደ ኣብዚ ዘለዓልክዎ ሕቶ መብርሂ ክትቡኒ። የቐንየለይ። ሕራይ፣ ለጊሙ እግዚኣብሔር ይባርኽካ። ኣብታ ጉዕዞ ሲ ስክፍታኻ ተረዲኡኒ ኣሎ ኣነ። ሕጂ ትድግፎ ዘለኹም ሲ ፅባሕ ንግሆ እንተ ኣቢሎም ሲ መምዘን እቲ ሃይማኖት ከይትምዘን ኢኻ ትብል ዘለኻ። ፅቡቅ ኣለኻ። ኣብ መፅሓፍ ቅዱስ ቤተክርስትያን ከዓ ቤተክርስትያን መራሕቲ ሃይማኖታን ኖ፣ ኖ፣ ቤተክርስትያን ክትግለፅ ከላ ከም መራሕቲ ሃይማኖት እያ። ቤተክርስትያን ማለት ክሕፅር ዝበለ ምትእኻብ ናይቶም ኣመንቲ እዩ። ካልእ ቋንቋ ይነብፀሉ። ቤተክርስትያን ማለት ስልካ እምኒ ተኸልካ እምኒ ስለ ዝዛረብ ኣይኮነን። ኣነ ንስኻ ኩላትና ተኣኪብና ቤተክርስትያን ኢና። ሕጂ ሲ ሎሚ ዘጠቕዓኻሉ ፅባሕ ንግሆ እንድሕሪት ክምለስ ከሎ ሲ ብሰንኪ ትማሊ እዙይ ነይሮም ርእይዋ ሓሳባቶም ውዱቕ ተባሂሉ ሲ እታ ቤተክርስትያን ከይትፅረፍ ከለኻ ኣንርደኒ ኣሎ። ኣብ መፅሓፍ ቅዱስ ሓደ ትብሎ ዘለኻ ንኩላትና ዝምለሰልና ታሪክ ኣሎ። እግዚኣብሔር ንሳኦል ሸይምዎ ብሕፅር ዝበለ። ሻይሙ ከዓ ሳሙኤል ነይሩ። ብህይወት ከሎ ሳሙኤል እቲ ዝተመረፀ ናብ ጠንቆልቲ ዓንዘርዘር ክብል ጀሚሩ። ሕጂ ሰብ ከሎ ሸይምዎ፣ ሰብነትን ቀይሩ። ንሱ ብህይወት ከሎ ከዓ እቲ ነብይ ከዓ ንስኻ ዘይገርካ ኢልካ ካልእ ከዓ ሸይሙ። ሕጂ ንሕና ምስ ዝኾነ ፖለቲካ ምስ ኣምላኽ ተኮይኑ ኪዳን እምበር ምስኦም ኪዳን ኣቶ መገዲ የለን። ሎሚ ንዓና ከድግፉና ይኽእሉ እዮም። ፅባሕ ኣንፃርና ክትስኡ ይኽእሉ እዮም። ንሕና ሎሚ ምስኦም ክንነብር ንኽእል ኢና። ፅባሕ ንግሆ ጌጋ ክኸዱ ከለዉ ከዓ ዓገብ ክብሎም ባህርያዊ እዩ። ኣብዚ ኣብቲ ምናልባት ሲ ኣንተ ውፅኢኻ ዝነበርካስ ሙሉእ ህዝቢ እንተዘይወኪልዎም ደቀሽኻ ህዝቢ ከም ኣብነት ምፅእዎ ዝነበረ ቃል ሕፅር ዝበለ። ኣነ ንስኻን 10 ሰባት ተኣኪብና ናይቶም 10 ሰባት ወኪል ክንገብር ንኽእል ኢና። እዚ ፍትሒ ዝብል ዘሎ ከዓ ናይ ባዕሉ ወኪል ክገብር ይኽእል እዩ። ግድን ተእስርዮ ዘሎ ዓዱ ዘሎ ከድምፀሉ ማለት ኣይኮነን። እቲ ዓዱ ዘሎ ከዓ እንተ ደኣ ንሱ ይጥዕመኒ ኢሉ ከዓ ንስኻ ወኪል የቕርብ። ካልኣይ ዓዲ ከይትፈርስ ዶ ዓዲ ምስ መንግስትና ዓዲ ከይትስብባዕ ዓዲ ከይትፈርስ ዶ ከም ናብቲ መንግስቲ ተፀግዑ ኣሎ ኢልካ ኢኻ። እወ ፅቡቅ ጋዜጠኛ ኢኻ ዘለኻ ኣቕሪብካ ዘለኻ። ሃገር ማለት እንታይ ማለት ዓዲ ማለት እንታይ ማለት እዩ? ደንጎላን ሩባን ጎልጎል እንዲ ዓዲ ማለት ህዝቢ ዶ ኣይኮነን? ህዝቢ እውን ይቕረታ፣ ህዝቢ እውን ሩባ፣ ደንጎላ፣ ማይ፣ መሬት የድልዮ እዩ። ህዝቢ ኣብ ህዋ ይነብርን እዩ። ኣብዚ ኖ፣ ኖ፣ ኖ። ሓደ ክነግርካ ሓፂር ዝበለ። ኣነ ኣብ ታሪክ ተሰነደ ዘምፅእ ህዝቢ ዘይብላ ዓዲ በረኻ እዩ ዝበሃል። ኣብቲ ዓዲ ዝነበረ ህዝቢ እንተ ደኣ ወፂኡ ዓዲ ትጠፍእ ኣላ። ዓዲ ማለት ሃገር ማለት መጀመርታ እቲ ቅርፂ ካርታ ኣይኮነን፣ መጀመርታ እቲ ህዝቢ እዩ። ንስኻ እንተነርካያ ካብ ገዛኻ ተዕርፈላ ስፋሕፋሕ ትብለላ። እንተዘይነርካያ ኸ ምጭላ ወዲ ምጭላ ወዲ ምጭላ። ሕጂ ንሕና ብዛዕባ ካርታ ብዛዕባ ከይትውረር ኣደኻ ተወራ ኣደይ ተወራ ኣላ፣ ኣቦኻ ተወራ ኣቦኻ ተወራ ኣላ። ስለምንታይ? ንስኻ ምስ ኣደኻ ኣለኻን ምስ ኣቦኻ ኣለኻ። ሕጂ እንታይ ይበሃል? እታ ሃገር ኢልና ንፅውዖ ሃገር ሲ እኩብነት ናይተን ኣደታት፣ እኩብነት ናይቶም ኣቦታት፣ እኩብነት ናይቶም መናእሰይ ምዃኑ መጀመርታ ክንኣምን ክእል ኣለና። ብፁዕ ኣቡነ መቃርስ እንታይ ኢሎም? እታ ሃገር ሃገር ኣይትበሉ፣ እታ ሃገር ናበይ ተሸኪሞም ከይወስድዋ እዮም። ሃገር ኣብ ዘለቶ ክትፀንሕ እያ። ህዝቢ ዓለማት ገንዘብ ክሕግዙኹም ይኽእሉ እዮም፣ ህዝቢ ግን ኣይሕግዙኹምን እዮም። እዚ ከዓ ብ80ታት ዝነበረ ካብ ጀርመን፣ ካብ ሱዳን ልዕሊ 10,000 20,000 ኤርትራውያን ዝወፀ ንዓዲ ተመለሰ የለን። ስለዚ ሕማም ዓዲ እንዳጠፍአት ከላ ህዝቢ እንዳጠፍአ ከሎስ ሕማም ናይ በረኻ፣ ሕማም ናይ በዓቲ፣ ሕማም ናይ ታባታት ዝሕዞ ዝሓመመ ሰብ እዩ። ንሕና ነዚ ጉዳይና ዘሎ ምስ ጉዳይ ህዝቢ እዩ። ኤርትራ እኮ በቲ ዝነበረ መግዛእትነት ናይ ኢሮብ ዝነበረ ምስ ኮነ እኮ እቲ ካርታ እኮ ዘለዎ ኣሎ። እቲ ቃልሲ ናይ ኤርትራ ዝነበሩ እውን እኮ ንሓዳስ ኤርትራ ኣይኮነን፣ ንናፅነት ኤርትራ እዩ ነይሩ። ንናፅነት እዩ። እታ ኤርትራ ኣላ። ሕጂ ከዓ ንሕና ንዛረብ ዘለና መሰል ናይቲ ህዝቢ፣ ህዝቢ ይጠፍኦ ኣለና ንብል ዘለና። እቲ ዓዲ ሓደ ተኣተወ፣ ሓደ ተኣተወ፣ ንሕና ወፂና ኣለና። ሓደ ጉዳም ጋዜጠና መወፅ እንዳመወፅካ ክእተሉ ተዛረበ ነይሩ። ድሕሪ ነዊሕ ጉዕዞ ግን ኣነ ንስኻን ምውፃእና፣ ደቀን ደቅኻን ኣብ ደገ ምዃኖም እንታይ ክመፅእ ይኽእል ከምፀልና ዝኽእል። እቲ ሓንቲ ግን ተዛረብካያ ዘይድግፋ ቃል ኣላ። 30 ዓመት ተቓሊሶም እዞም ደለይቲ ፍትሒ ለውጢ ኣይተራእየን ኢልካ። ለውጢ ኣሎ። ኣነ ከም ቀሺ ክሪኦ ከለኹ ኣነ። እቲ ለውጢ እንታይ እዩ? ንስኻ ንባዕልኻ ኣካል ናይዚ ለውጢ ኢኻ። ንስኻ ንባዕልኻ ይብለካ ኣለኹ። ኣካል ናይዚ ለውጢ ኢኻ። ስለምንታይ እንተልካኒ ኣብ ሃገር ዘሎ ግፍዒ ተረዲእካ ኣለኻ። ካብቶም ዓበይቲ ዝነበሩ ናይ 30 ዓመት ዝነበሩ ካብ ጀብሃ ዝመፁ ንስኻ ትቕድም ኢልካ ኣለኻ። ንሕና እውን ህዝብና ተወፂዑ ንብል ኣለና። ካብ መራሕቲ ሃይማኖት ኮይና ፓርቲ ከይሓዝና ቤተክርስትያን እናሓዝና ኣቦና ተኣሲሮም ክንብል ከለና ትማሊ ብእዝና ንውጠጥ ዝነበርና ንንፀል ዝነበርና ሎሚ ኣቦና ኣዝዮም መናፍቕ እዮም ዝብል ወይ ከዓ ኣዝዮም ሕማቕ ዝብል ብዛዕባ ነቶም ቅዱስ ኣቦ ብእዝኒ ይውጠጥ ኣሎ። ሕጂ እወ፣ ብሓደ ግዜ እቲ ሕቶ ክብርሃልኩም፣ ይቕሬታ። እቲ ናተይ ሕቶ ወይ እቲ ናተይ ኣበጋግሳ ናይቲ ዘረባ 30 ዓመት ኮይኑ ኣሎ ካብ 91፣ ብፍላይ ከ ካብ ጀብሃ እንተሓሲብናዮ ከዓ 40 ገለን ዓመት ኮይኑ ኣሎ። ጀብሃ እውን ተቃዋሚት ናይቲ ዝኸይድ ዝነበረ ናይ ህዝባዊ ግንባር ኣካይዳ ተቃዋሚት ስለ ዝነበረት፣ ግን ካብቲ ዝፀንሓና ዛንታ ካብ 90፣ 91፣ 92 እንተፀብፂብናዮ ጥራሕ ክሳብ ሕጂ ብምንፅፃር ኤርትራን ህዝቢ ኤርትራን ዝዓንዎ ዘሎ ዕንወት እቲ ደላይ ፍትሒ ኣይተዓወተን። ይቃለስ ኣሎ ዶ? ፅቡቕ። መንእሰያት ይመፁ ኣለዉ ዶ? ፅቡቕ፣ ንርኢ ኣለና። በዚሖም ዶ? ነቒሖም ዶ? ተረዲእዎም ዶ? ኖ፣ ናይ ሃገርና ጉዳይ ክፍታሕ ኣለዎ ዝብል ተሪር ዝኾነ ሕራነ የርእዩ ኣለዉ ዶ? ፅቡቕ። ብመንፅርቲ ኤርትራን ህዝቢ ኤርትራን ዝጠፍኦ፣ ዝጠምዮ፣ ዝበሳበሶ ዘሎ ግን እቲ ደላይ ፍትሕን ኣብ መስመር ናይ ፍትሒ ዘሎን ዕዉት ስራሕ ይሰርሕ የለን። መድሃኒት ስኢኑ ዝሓምም፣ መድሃኒት ስኢኑ ዝመውት፣ ወዱ ጓሉ ከመርዑ ስደት ዝኸይድ ወላዲ እዩ ዘለና ኣብ ኤርትራ። ንቡር ኣይኮነን ዘሎ ኣብ ኤርትራ ኣነባብራና። ብናፍቖት ጥራሕ ሰብ ይመውት ኣሎ። ግደፎ ብሕማም፣ ብናፍቖት ጥራሕ ሰብ ይመውት ኣሎ። ብምንጽጻር ናይቲ ኣብ ኤርትራ ዘሎ ሽግር ደላይ ፍትሒ ይዕወት ኣሎ እንተልኩምኒ ኣረድኡኒ፣ ኣርእዩኒ፣ እንታይ ይዕወት ኣሎ? ኣበይ ዘሎ ተዓወት? ሓወይ ሽሽተ ሓደ ክነግረካ፣ እስራኤል ካ ነርካ። እስራኤላውያን ብ70 ዓመተ ምህረት ምስ ተበተኑ ድሕሪ 1900 ዓመት እዮም ዓዶም ተመሊሶም። ድሕሪ 1009 ይብለካ ኣለኹ ኣነ። ብሓደ ግዜ ክትወድቕ ትኽእል ኢኻ ሓወይ ክነግረካ። ክትስእ ግን ግዜ ክወስደልካ ይኽእል እዩ። እታ ከባድ እንታይ እያ? ጥዋፍ ዘይብላ ክትተርፍ ከላ እታ ከባድ። ንስኻ ናይቶም ተኣሲሮም ዘለዉ ምልክት ጋዜጠይና ኢኻ ንስኻ። ተኣሲሮም ኣለዉ፣ ኣብ ደገ ግን ንስኻ ኣለኻ። ካብ ናይ እስራኤል ድሕሪ 1900 እዮም ካብ ደገ ካብ ስደት ዓዶም ኣትዮም ሃገሮም ኣቑሞም። ካብዚ ንላዕሊ ንስኻሲ ስደተኛታት ዝነበሩ፣ ዝፅፍዑ ዝነበሩ፣ ኣብ ፋብሪካ ኣትዮም ዝጠሓኑ ዝነበሩ ንዓኻ መዕቆቢ ኮይኖም። ስለምንታይ? ድሕሪ ክንደይ? ድሕሪ 1900 ዓመት። ድሕሪ 1900 ዓመት። ሕጂ ኸኣ እዚ መንእሰይ ኣብዚ ሕጂ እምቢ ክብል ጀሚሩ ኣሎ። ኣቦና ክብል ጀሚሩ ኣሎ። ውሑዳት ካህናት ኣርባዕተ ቤተክርስትያን ዝነበረ ናብ 300 ቤተክርስትያን በፂሐን ኣለዋ። በቲ ነቲ ስርዓት ዝፅየና እምብለና ዝብላ። ከባቢ 80 90 ዝነበሩ ካህናት ናብ ሽሕን ገለን በፂሖም ኣለዉ እምብለና ዝብሉ። ሕጂ እዚ ዝህበካ ዘለኹ ኣሃዝ ቀሊል ነገር ኣይኮነን። ትማሊ ኣቦና ዝብሉ ዝስጓጉን ዝነበሩ፣ ዝንፀሉ ዝነበሩ፣ ሎሚ ኣቦና ነቶም ተኣሰሩ ኣቦ ሕማቕ ዝብል ይስጓጉ። ይንፀል፣ በቲ ናይ ድሕሪ ሰብ ንስኻ ገባሪ ክፉእካ እንዳተባሃለ ይውቃዕ ኣይኮንኩን ዝብለካ ዘለኹ ኣነ። ናይ ሓሳብ ኣናፅላ ዝብለካ ዘለኹ። ሕጂ እዚ ለውጢ እዚ ብቃልሲ ቀሊል ነገር ኣይኮነን። እዚ ንብሎ ዝዛረቦ ዘለና፣ እዚ ንሰርሖ ዘለና ኣብ ዓዲ ከይተረፈ ናትና ቴሌቪዥን ኣለና ንኻልእ ዝኣቱ ኣብ ዓዲ ከይተረፈ ኣትዩ ኣብ ነፍሲ ወከፍ ገዛ ኣትዩ እዩ። ስለዚ ብረት ዝሓዘ፣ ባንኪ ዝሓዘ፣ ታንኪ ዝሓዘ፣ ትካላዊ፣ ኩሉ ትካላዊ ፋይናንሳዊ በሎ ስለያዊ በሎ ዝሓዘ ንቃለስ ኣለና። ኣብ ህዝብና ከዓ ነስርፅ ኣለና። ኣብ መዓልቲ ኣብ መዓልቲ ከዓ ለውጢ ንርኢ ኣለና። እቲ ለውጢ ግን ብሓደ ግዜ ምዕላው ከይተብሎ። ነዚ ንክበፅሑ ከሎ ክንደይ ዓመት ወሲድሎም ንዓኣቶም ብረትን ታንክን ሒዞም። ንሕና ግን ብረት ታንክን ከይሓዝና 30 ዓመት ወሲድና ኢሎም ብረትን ታንክን ሒዞም። ንሕና ግን ብረት ታንክን ኣይሓዝና። እቲ ናይ ብረትን ታንክን ለውጢ ዝመፅእ እንተ ደኣ ብኣጋብ ተጠቐምካሉ ነዊሕ ከሳልየካ ይኽእል እዩ። እቲ ብሓሳብ ዝመፅእ ለውጢ ግን ነዊሕ ጉዕዞ ከም ዝኸይድ ዓለም ዝፈተኖ እዩ። ስለዚ ናይ ዝኾነት ሃገር ሳውራ፣ ናይ ዝኾነት ሃገር ቃልሲ እንተ ሪኢኻ ብሕፅር ዝበለ ዝመፅእ መገዲ የለን። ከይፈሽልና ንሕና ክንብል ንኽእል፣ ግን እግዚኣብሔር ይመስገን ተዓዊትና ኢና። ዝረአ፣ ዝጭበጥ፣ ዝድህሰስ። እወ፣ እቲ ናተይ ሕቶ፣ ናተይ ኣብኣ ከለኹ ኣነ ብቀሺ እስጢፋኖስን ተፃረርትና ነርና ቅድሚ ሕጂ። ኣብ ሓደ ጣውላ መፂና ዘለና ዝብለካ ዘለኹ ኣነ። ኣነን ቀሺ እስጢፋኖስን ተፃረርትና ነርና። ብዙሓት ተፃረርቲ ዝነበርና ኣብ ሓደ ጣውላ ኮፍ ኢልና፣ ተረዳዲእና፣ ኣብ ሓደ ጣውላ ኮፍ ኢልና፣ ተሰማሚዕና ኣብ ሓደ ንቕብስ ኣለና። እዚ ለውጢ ንባዕሉ። ስለዚ ኣነ ንሶም እንተተሰማሚዕና፣ ንሶም ዘገልግልዋ ቤተክርስትያን ኣነ ዘገልግላ ቤተክርስትያን፣ እቶም ካልኦት ዘሎስ ቀሊል ነገር ኣይኮነን። ስለዚ ብቀሊል ክንሪኦ የብልናን በሃሊ እየ ኣነ። ጽቡቕ፣ ሕራይ፣ ብኸመይ ከም ንሪኦ ወይ ብኸመይ ንስኹም ከም ትርእይዎ ክተብርሁ ጸኒሕኩም። ኣነ ኸኣ ብኸመይ ከም ዘንብቦ ክነግረኩም ጸኒሐ። ምኽንያቱ ብናይ ኤርትራ መንጽር፣ በቲ ኤርትራዊ፣ በቲ ኤርትራ ዝበሃል ሃገርን ህዝብን ዝኸዶ ዘሎ ውድቀት፣ እቲ ደላይ ፍትሒ ከቀላጥፎ ዶ ኣይግብኦን? ክሳብ ሕጂ ምድንጓዩ ሲ ከም ሓደ ኣወንታ ዶ ከም ሓደ ኣሉታ ዶ ኣይረአን እዩ? እቲ ናተይ መበገሲ ሕቶ መሊስኩምለይ ኣለኹም። ሕጂ መርጌታ እንድሕር ደኣኒ ተወሳኺ ርእይቶ ኣለኩም ክሰምዓኩም፣ ነዊሕ ሒዘኩም ኣለኹ።